ኣስላማይ ክስታናይ ወዲቑላ ደጋ ንምኽሪ ወጻኢ እንዳበለ ከጻውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ኣብርሃም ሰጊ። ግደይ በራኺ ናምበር 1። ተስፋጋብር ገንዘቡ ናምበር 2፣ መብራት ሃይለ ናምበር 3፣ ሙሴ ተመልሶ ናምበር 4፣ ሚሉ ኦይል ናምበር 5፣ ተዓወት ገባር ታሪኽ፣ ገባሪ ታሪኽ። ቪቫ ኤሪትሪያ ናምበር 6። ሰላም፣ ሰላም፣ ሰላም ኩልኩም። ስምረት ወልዲ ጠለታ፣ ሚካኤል ግርማይ፣ ወልዲኖ ወልዳት፣ ኤደን ቁርባን። ደምሳስ በርሀ ጠለታ፣ ኣሜን። የዕብዮ ኣብ ፍጻሜ ዓለም ኣብ መዓልቲ ፍርዲ ንኸይትንቀጥቅጥ የሕዝካ ራዕዲ ንሓውኻ ሓግዝ። ኩሉ መንገዲ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዘርኢ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም? ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ከምቲ ልሙድ ኩሉ ግዜ ንዓኹም ወይ ከኣ ንዓና ንሎሚ ምሸት ክኾነና ዝበልናዮ ኣርእስቲ ሒዝና ቀሪብና ኣለና። ናይ ሎሚ ምሸት ኣርእስትና እንታይ እያ ትብል? ስለምንታይ ኢና ሓንጎልና ብሓሰውትን መዳናገርትን ወይ ንታለል? ስለምንታይ? ስለምንታይ ኢና ንሕና ኤሪትራውያን ሓንጎልና ብሓሰውትን መዳናገርትን ቀልጢፍና ንታለል? ስለምንታይ ኣብ ዝብል ኣርእስቲ ኢና ክነምሲ፣ ከምቲ ልሙድ ኣብቲ ኢንባክስ ሃይ በሉኒ ዕድል ክህበኩም እየ። ክሳብ ሃይ ትብሉኒ ሓደ ጣዕማ ዜማ እንተሎ ሾፕ ከብለልኩም እየ። ኦኬ። ኣያሌኪ ክቡዳ ወስራይ ኣያሌኪ እትለሌት ለልብለኒ ረከብኩ ለደሌኪ ሌኮም ሰዮ ክነብር ተቃብል ብል። ሰላም ኩልኹም እቶም ሕጂ ትኣትዉ ዘለኹም። ራኪ ምዶር ሰኔኮ በላሰብ ወትራን ያሙም ልወል ዳኬ ከምሰልብሱ ያፍተራን ሕብሬ ማት ፈተራ ማማት ኣክሊኒ ለግልታበር። ሃይቅራለት ንያኬ ኣቆሬ ስናቂ ቀዳሚቴ ፋቅድ ኣቆ ከይታርቂ ላማሬማ ላቃብል ዳግዲቤ ሽበኪ ታብሪኮ እንደልቤ ሌኮ ኣክሪ። ተንሳዮ ፍጅርካ በሊኒ ሀሌኮ ብልካ። ጠባሌኒ ሻማኪ ኣምሰሌኒ ክምበሌድር ምሰለዩ ሊሳራ ሌቦት ማሰር ምናላሌ ጣጣዬ ኣታያስኮ ሐምድር ምናላሌ ጣጣዬ ኣታያስኮ ሐምድር እኪታሊ ፎሰኔት ምንረኪ ፕሪሜምር የምክን ገፊ ከስማይኬ ከም ስላዴ። እምበኣር ኢንባክስ እንተለኹም ዕድል ንዓኹም ክህበኩም እየ። ኣብዚ ኢንባክስ ግን ሃይ ዝበለ የለን። ምናልባት እቲ ጽቡቕ ነገር ሲ እንታይ እዩ? ኩላህና ሓሳብ ክድመር ኣለዎ። ናይ ኩላህና ሓሳብ ሓደ ምዃኑ እኳ ዋላ ንፈልጥ ተኾና፣ ግን ካብ ብዝሒ ዝመፀ ሓሳብ ንኩሉ ኣዝዩ ጠቓሚ እዩ። ምናልባት ኣብዚ መደብና መደብ ደቂ ሓደ ልቢ ኣቐዲመ ንዓኹም ዕድል ስለ ዝህብ፣ ድሓር ኣብ መንጎ ትመፁ ሰባት እውን ክትህልዉ ትኽእሉ። ኣብ መንጎ ዝመፀኩም ሓሳባት እውን ክትህልዉ ትኽእሉ ኢኹም። ግን ሓንሳብ እንድሕር ጀሚረ ከዓ እቲ ዕድል ምሃብ የለን። ምናልባት ግን ሎሚ ምሸት ኣርእስትና ስለምንታይ ኢና ሓንጎልና ብሓሰውትን ሕጂ ሓንጎል ምሕፃብ እንታይ ማለት እዩ? ክዳን ምሕፃብ ብሳሙና እንድሕር ኮይኑ ፅሩይ ክኸውን ኣለዎ። ሓንጎል ምሕፃብ ግን እንታይ እዩ? ነቲ ዝነበረካ ገዲፉስ ሓፂቡስ ካልእ ሕማቕ ባህሪ። ምኽንያቱ ንስኻስ ወድታ ንዓይ ዘይባህሪኣ፣ ወድቲ ንዓይ ዘይባህሪኡ እንድሕር ኮንካ፣ ኣብዚ ዘለኻዮ ዘመን ግን እንታይ እዩ መፂኡ ዘሎ? እቲ ዝነበረካ ባህርያት እቲ ዝነበረካ እምነት፣ እቲ ዝነበረካ ሓሳብ ብኩሉ ደምሲስካ ብሓደ ዝምፅእ ኢሉ ሓደ ታሪክ ናተይ ዘፅንዐ ወይ ታሪክ ናይ ብፀይቲ መብራት ዘፅንዐ ምፅእ ኢሉ እዚኣ ዳ ሓብተይ እንድያ፣ ጓል ተንቤን እንድያ፣ ወዳ እንድዩ፣ ወይ እዚኣ ዳ ሓሳዊት እንድያ፣ ሰራቂት እንድያ፣ እዚ ደኣ መታለሊ መደናገሪ እንድዩ። እንድሕር ክትኣምን ተደሊኻ ኢሉ ስእሊ ኣውፅእ ኣቢሉ በቃ፣ ምክንያቱ ስእሊ ካብ ዝውስድ ኣቢሉ ንዓኻ ሕጂ እንድሕር ብሓደ መታለሊ ብሓደ መደናገሪ ቀልጢፉ እንድሕር ዝታለል ኮይኑ እንታይ እዩ እዚ ፀገም ሕጂ? ነቲ ዝነበረካ ሃብታም ዝኾነ ኣተሓሳስባ፣ ነቲ ዝነበረካ ሃብታም ዝኾነ ባህሊ፣ ነቲ ዝነበረካ ሃብታም ዝኾነ ሃይማኖት ሕጂ እንታይ ክብሎ ድምስሱ። እም ምንታይ ትኣቱ? ኣብቲ ጠባይ ናይቲ ሓሳውን መታለልን ትኣቱ። ንመን ትኣምን? ነቲ ሓሳዊ፣ ነቲ መታለሊ ትኣምን። ስለምንታይ እዩ እዚ ግን? እንታይ እዩ? ንምንታይ ኢና ከምዚ ንኸውን ዘለና ንሕና ኤርትራውያን? ምናልባት ኩሉ ግዜ ከምቲ ዝብሎ ስደት ቀስ ኣቢሉ ዝቐትል መድሃኒት ክኸውን ይኽእል እዩ፣ ግን ኣይኮነን። ምናልባት እኳ እዘን ምዕራባውያን ን20 ዓመት 30 ዓመት ሓሲበን እኾና፣ ንሕና ግን ገና 10 ዓመት ዘይኣኸልና፣ 5 ዓመት ዘይኣኸልና ኢና ኣብ ከምዚ ዓይነት ደረጃ በፂሕና ዘለና። ስለምንታይ ኢና? ወዲ ሰብ ሰብ ዘብሎ ባህርያት እንታይ እዩ? ርእሰ ተኣማማንነት ክህሉ ኣለዎ ወዲ ሰብ። ሓቂ ክፈቱ ኣለዎ ወዲ ሰብ። ሓቂ ክፈቱ ካብ ሓቂ ካብ ዋኑ ኢኻ ትረኽቦ ሓቂ። ኣነ ካብ ተወልደ በረኽቲ ኣብ እምበር ካብ ማንም ዝኾነ ሓቂ ክረኽቦ ኣይክእልን። ብዛዕባ ተወልደ ተወልደ ይፈልጡ። ተወልደ ንዓይ እንድሕር ኮይኑ ንተወልደ ሳላ ቴክኖሎጂ ብናፃ ምድዋል ኣሎ። ናፃ ድውል ኣቢለ ንምንታይ ከምዚ ትገብር፣ ንምንታይ ከዓ ከምዚ ትገብር? ሎሚ ግን ከምኡ ኣይኮነን። ሓደ ኣምሓራይ፣ ሓደ ትግራዋይ፣ ሓደ ኦሮሞ፣ ሓደ መታለሊ ሶማል፣ ሓደ መታለሊ ሱዳን ምፅእ ኣቢሉ ሓንጎል ናትካ ሙሉእ መሎ። ንስኻ ኩሉ ናትካ ዝነበረካ ጎሒፍካ ምስ ኣሕዋትካ ዝነበረካ ርክብ ኣቋሪፅካ ምስ ካልኦት ብኻልእ ኣበሃህላ ሕፅር ዝበለ ጓና ፈትየልካሲ ሓውኻ ኣይተቃልል ዝበሃል ኣሎ። ሎሚ ግን እንታይ እዩ ኮይኑ? ንጓና ፈትየልካ ወይ ነቲ ሕጂ ዝተላለኻዮ መን ምዃኑ ዘይፈለጥካዮ ኣሚንካ ነቲ ምሳኻ ብዙሕ ዓመት ዝተንቀሳቐሰ፣ ምሳኻ ብዙሕ ዓመት ዝሰርሐ፣ ምሳኻ ብፅቡቕ ትፈልጦ ዝነበርካ፣ ምሳኻ ብሃገራውነት ትጓዓዝ ዝነበርካ ክሒድካ ኣብ ካልእ ዓለም ትኣቱ። ዋ ግን ስለምንታይ? ንሕና እኮ ሰባት ኢና መስለኒ። ናይ ሰባት ባህሪ ሒዝና ምኽንያት ኣሎ። ካብ ሰባት ውጥጠና ዝኽእል ግን የለን። ምኽንያቱ ኣነ ናተይ ፍሬኖ ኣለኒ። መኪና ናይ ገዛእ ርእሳ ፍሬኖ እንተለዋ፣ ወዲ ሰብ እውን ናይ ገዛእ ርእሱ ፍሬኖ ክህልዎ ኣለዎ። ምስ ዝመፀ ንፋስ ኣይኮንኩን ዝኸይድ ኣነ። እቲ ንፋስ ናበይ ክወስደኒ ከም ዝኾነ ክፈልጦ ኣለኒ። እቲ ዝንፈስ ዘሎ ንፋስ ቆዑይ ንፋስ ሰዓል ደትሕዝ እዩ። ዋላ ስቲቪ ደትሕዝ እዩ። እቲ ንፋስ ንገዛእ ርእሱ ምፍላጥ ኣገዳስነት ኣሎ። ግን ከምኡ ዲና ዘለና? ኣይኮንና። ከምኡ እንትን ዝንኸውን እዚ ኩሉ ግዜ ንዛረበሉ ኣብ ሶሻል ሚድያ መፅናዕና ኣሎ። ኣነ ንዝፈልጦ ፈልጦ እየ፣ ንስኹም ከዓ ንትፈልጥዎ ትፈልጥዎ ኢኹም። ንዝፈልጦ ገዲፈ ምስ ካልእ እንድሕር ዝጎይለ ግን ኣለኒ ኾነ ኣነ ሓንጎለይ ብረንወሽ ኮይኑ ኣሎ፣ ሓንጎለይ ተሓፂቡ ኣሎ። ብዝመፀ ንፋስ ሓንጎለይ ፀላኢ እንታይ ይደሊ? ሰንኮፍ ሰብ ይደሊ። ፀላኢ እንታይ ይደሊ? ሓደ መርገፂ ዘይብሉ ሰብ ይደሊ። ፀላኢ እንታይ ይደሊ? ሓደ ደንቆሮ ደይንቑሕ ሰብ ይደሊ። ደንቆሮ ደይንቑሕ ክብል ዘይኮንኩ ትምህርቲ ገለ መለ ከይመስለኩም። ትምህርቲ ኣይኮነን እቲ ንቑሕን ደንቆሮን ዘብሎ ንሰብ። ፈታዊኡን ፀላኢኡን ዘይፈልጥ፣ እቲ ዝዝረብ ዘሎ ዘረባ ካበይ መፂኡ ዘይፈልጥ፣ ምስ ዝነፈሰ ንፋስ ዝነፍስ፣ እዚኦም እዩ ሕጂ እቶም ደናቑር ንብሎም። እቶም ሱር ዘለዎም ሰባት ከ፣ ንኣብነት ዑስማን ሳልሕ ንዓይ ሳልም ከምዝን ከምዝን ትብለካ ኣላ፣ ተወልደ ፀጋይ ከምዚ ብለካ ኣሎ እንተ ኢልኒ፣ እንታይ ኣለኒ ንዕኡ ከይለ ዝሰምዕ? ሕራይ ከወድኦ ክእል እየ፣ ከም መጠን ክብሪ ሕራይ፣ ኦኬ፣ ኦኬ፣ ኦኬ ክብል ክእል እየ። ኣልዕል ኣቢለ ግን ተወልደ ፀጋይ ኣነ ኣይስብ። ሎሚ ግን መፂኡ ዘሎ፣ ከምኡ እዩ መፂኡ ዘሎ። ንተወልደ ፀጋይ ሓደ ሰብ መልኦ ብዛዕባ እዩ። ኣነ እኮ ይበልክዎን። ምኽንያቱ ንተወልደ ፀጋይ ሓደ ሰንኮፍ ሰብ እንድሕር ምዃኑ ፈሊጥዎ ስቕ ኢሉ መልኦ። ፀጋይ ኣብ ልዕለይ ዝነበሮ እምነት የጉድል። ስለዚ ዑስማን ተዓዊቱ ዶ? እወ። መብራት ተዓዊታ ዶ? እወ ተዓዊታ። ብቐጥታ ተወልደ ፀጋይ ንዓይ እንተዝረኽበኒ ወይ ኣነ ንተወልደ ፀጋይ እንተዝረኽቦ ግን ክልቲኦም እዞም ሓሰውቲ ብደገ ዝመፁ ኣይረኽብዎን እዮም፣ ኣይዕወቱን እዮም። ካብዚ ተበጊሱ ከዓ ኣብ ነንሕድሕድና ባእሲ ዝፍጠር ዘሎ፣ ኣብ ነንሕድሕድና ንናቆት ዘለና፣ ኣዲኣ ገዲፋስ ሓትናኣ ትናፍቕ ዝብልዎ ምስላ ኣሎ። በዓል ዋና ገዲፍካስ ብደገ ድመፀ ካብ ሓደ ኦሮሞ፣ ካብ ሓደ ኣምሓራይ፣ ካብ ሓደ ሶማላዊ፣ ካብ ሓደ ሱዳናዊ ኣምፂኻ ሓንጎልካ ትመልኦ። ኣበይ ደኣ እሞ ኣሎ እቲ ሃገራዊ ንቕሓት ዝበሃል? ሃገራዊ ንቕሓት እንታይ ማለት እዩ? ንሕና እኮ ታሪኽናን ባህልናን ሰንሰለት እኮ እዩ። ሰብ ከይነቕሐ ኣይውደብን እዩ። ምኽንያቱ ወላ ንፀላኢ ከይዱ ይሕስወልካ፣ ወላ ነቲ ገድሊ እውን ኣይኣምነሉን እዩ እንድሕር ዘይነቕሐ ኮይኑ። ክተንቅሖ ኣለካ ቅድም። ጭርሖና እዩ። ሓፋሽ እንድሕር ኣንቂሕካዮ ክትውድቦ ፀገም የብሉ። ምስ ተወደበኻ ከተዕጥቆ ፀገም የብሉ። ከምኡ ዲና ግን ዘለና ንሕና? እሞ ብ 21 ክፍለ ዘመን እሞ ካብ መምሃራን ተወሊድና፣ እሞ ካብ ፕሮፌሰራት ተወሊድና፣ እሞ ካብ ፍላስፋታት ኮይና ተወሊድና። ኣቦታትና እኮ ፍላስፋታት እዮም። እቲ ሓረስታይ ፍላስፋ እዩ። እቲ ተኳሳይ ፍላስፋ እዩ። እቲ ብቲ ዲጋ ዘሎ ፍላስፋ፣ እቲ ብቲ ግንባር ዘሎ ፍላስፋ እውን ነርና መሃልና ዲና ስጋ ሕጂ። ወሽለኽለኽ እንተ ንብል ምስ ሱዳን፣ ምስ ሱዳን መዓረብና። ወሽለኽለኽ እንተ ንብል ምስዞም ተንቤን፣ ምስ ተንቤን መዓረብና። ወሽለኽለኽ እንተ ንብል ምስ በዓል የመን፣ ምስ የመን ምስ ጠፋና። ወሽለኽለኽ ነግነት ኣይኮነን ናይ ኣቦታት። ኣቦታትና ናይ ገዛእ ርእሶም ፍልስፍና ኣለዎ። ከውግሑ ባዕሎም ኣውግሑ፣ ከምስዩ ባዕሎም ኣምስዩ። ክድረሩ ካብኦም፣ ክምስሑ ካብኦም፣ ጾሞም ክሓድሩ ካብኦም። ኣይኮነን ዲ ሓቂ እዚ? እዚኦም እንድሕር ኮይኖም ኣቦታትካስ ንምንታይ ትጋገ? ንምንታይ ከ ሓንጎልካ ምፅእ ዝበል ዝኾነ ሰብ ድመልኦ? ሓንጎልካ ስለምንታይ ካብ ካልእ ሰብ ኣምፂኻ ትመልኦ? ስለምንታይ ቀዳሓ ናይ ስቕልካ ናይ ፅላለን ናይ ዕብዳንን ትኸውን? ፅላለን ዕብዳንን ንምንታይ እዩ? እዚ ኩሉ ኣብ መንጎና ዝፍጠር ዘሎ ባእሲ ሓደ ካብዚ ናይ ሰንኮፍ ኣተሓሳስባ እዩ። እቲ ብሬን ዎሽ ዝገብረካ ዘሎ ፀላኢ ንምንታይ ዳ ኣይትተሃመል፣ ዲጂታል ኣለዉ፣ ኣይትተሃመል ደርፊ ይኮነን እዚ። ዲጂታል እንታይ እዩ ስርሑ ምፍላጥ እዩ ኣገዳስነት ዘሎ። ሓንጎልካ ስማርት ክኸውን ኣለዎ። ቴሌፎን ኣይኮንካ ናይ 700፣ 800፣ ናይ 1000 ቅርሺ ኣብ ጁባኻ ሒዝካ ስማርት ትኸይድ። ተወዲቓ ትስበር፣ እንተጠፊኡ ኩሉ ትኡ ዘሎ ናትካ ዶኩሜንት ኢኻ ሓርር። ሲኮንካን ክትውንን ዘለካ። ኣብ ኣእምሮኻ ብሚሳይል ክዓኑ ዘይክእል ፍልጠት ክትሕዝ ኣለካ። ስማርት ክትከውን እንተኾንካ ኸ ቀሊል እዩ። ስለ ዝተምሃርካ፣ ስለ ዝተኮስካ፣ ስለ ዝቐደስካ ኣይኮንካ። ንስኻ መን ኢኻ፣ ወዲ መን ኢኻ ፍለጥ። መን እዩ ንዓኻ ዝቐርበካ ምፍላጥ እዩ። መን እዩ ንዓኻ ዘዋፃካ ምፍላጥ እዩ። 20 ዓመት ዝፈለጥኳ ንመብራት፣ ኣነ ንመብራት ኣምፃ ኣቢለ ሓንቲ ተንቤነይቲ ወይ ሓንቲ መሓረይቲ እዚኣ ዳ ሓብትኻንያን፣ እዚኣ ዳ ቃታሊትካ እንድያ፣ እዚኣ ዳ ፀላኢትካ እንድያ እንተኢላት መኸኣምን? እንድሕር ኣሚንያስን ንምንታይ ኮፍ ኢለ ዝመድ ኣለኻ? እሞ ንምንታይ እየ ኤርትራዊ መንነት ኣለኒ? ንምንታይ እየ ንቑሕ እየ? ንምንታይ ኣብ ንቕሓት እሳተፍ እየ? ንምንታይ ኣብ ንቕሓት ኣነ እንታይ እየ? ታኒካ። ታኒካ ንፋስ እንድሕር መፂኡ ገለውለው እንዳበለ ይድኸይድ። ምኽንያቱ ንኽበኣስ ድሉው ዝገብረኒ እንታይ እዩ? ፀላኢ ኣለኒ ብድሕረ። ስለምንታይ ይቃተሉ ኣለዉ ኣብ እስራኤል ሕጂ? ናብ እስራኤል ስለምንታይ ይቃተሉ ኣለዉ? ሰንኮፍ ኣተሓሳስባ እዩ። ኣይምሰልኩም እዚ ምድጋፍን ምቅዋም። ኣይምሰልኩም እዚ ሰንኮፍ ኣተሓሳስባ እዩ። ኣትና ውሽጥና ኣትዮም ንሓደ ኣውራጃዊ ጅግና ገብርዎ፣ ንሓደ ኣውራጃዊ ኻርያ ገብርዎ። ቅድሚ ሰለስተ ኣርባዕተ ዓመት ዝጎስጎስናሉ ከም ቫይረስ ክጠፍእ ኣለዎ ንብሎ ሶሻል ሚድያ ኸ። ንሓደ ኣውራጃ ክብ ተብሎ፣ ንሓደ ኣውራጃ ኸዓ ኣራይ ኩዕንቲ ትገብሮ፣ ንሓደ ኸዓ በላዒ ጣፍ ትገብሮ፣ ንሓደ ኸዓ በላዒ ኮሚደረ ትገብሮ። መን እዩ ከምኡ ዝገብር ዘሎ? እቶም ብሓንሳእ ተወለድና ዘይኮንና፣ ብሓንሳእ ዳዓበና ዘይኮንና፣ እቶም ብሓንሳእ ተጋዲልና ናጽነት ደምጻና ዘይኮንና፣ እቶም ብሓንሳእ ተጋዲልና ሃገር ዘውሓስና ኣይኮንና፣ እቶም ብሓንሳእ ተጋዲልና ኣብ ልምዓት ዘለና ዘይኮንና። ካልእ ኣለና ድዩ ኤርትራዊ ድብል መንነት? ካበይ ዝመጸ ኣለና ድዩ? እንታይ ማለት እዩ እዚ ከምዚ ዓይነት ሰንኮፍ ዝኾነ ኣተሓሳስባ? ብሬን ዎሽ ኮይና ናይ ጸላእትና መጋበርያ ንኸውን። ስጋዕ መዓስ ኢና ንኸውን? እታ በይላ ዘይተደናገረትን፣ እቲ በይሉ ዝጽሕፍ ዘይጽሕፍ ኣቦ ሓረስታይ ኣይተደናገረን። እንተዝደናገር ህላወ ናይ ኤርትራ ክሳዕ ሕጂ ኣይምሃለዎን። ህላወ ናይ ኤርትራ ኣይምሃለዎን። ደቀየ፣ ክትጋደሉ ከለኹም ሃገራዊ ረብሓ ዳ ቀድሙ ክበሃል ከሎ እንታይ ማለት ድዩ? እተን ካብ ኣግነስ ዝወፃ ኣዴታትና በዓል ማማ ዘይነገርኩም ኢለን። ደቀየ ክትጋደሉ ከለኹምሲ ሃገራዊ ረብሓ ደኣ ቀድሙ። ሃገራዊ ረብሓ ምቕዳም እንታይ ማለት እዩ? ሃገራዊ ንቕሓት ዝዓጠቐ ሕብረተሰብ እዩ ነዚ ዘቐድም። ውልቃውነት ኣይንታዩን እዩ። ተጋዳላይ ህዝባዊ ግንባር ከኣ ከምኡ እዩ። ውልቃውነት እንታይ እዩ እንተዝኸውን ነይሩ፣ ኣብ ረብሓ ምስ ተቋማጥዑ፣ ኣብ ረብሓ ዝተቋማጥዐ ኸዓ ኣብቲ ከደ፣ ኣብቲ ከደ ኸዓ ኣብ ባሕሪ ጥሕል። ኮምፓስ ዘይብላ መርከብ እዩ ኣብ ረብሓ ዝዋፈር ሰብ። እቲ ረብሓ ምስ ሰኣኖ ፋሕ ይብሎ። ሓዉ ዘቃለለ ሰብ፣ ሓዉ ዝጸልአ ሰብ ከ ኣብ ምቅታል እዩ። መን እዮም እቶም ዘቃትሉና ዘለዉ? ሓማሴን እንድዮም እዞም ዓሸሹ፣ ሰራየን እንድዮም እዞም ሸይጣውንቲ፣ ኮሎግዛይ እንድዮም እዞም ተካላት ርጉማት። ከምኡ ኣይኮነን። እቶም ከምኡ ዝብሉና ዘለዉ እንታው ኣብ ቤተ ክርስቲያን ኣትዩ እዚ ቫይረስ እዚ ክሳብ ሕጂ ብመስቀል ኣተሃራርሞም ኣሎ። እቶም ብሬንዎሽ ክገብሩና ዝኽእሉ ብሓንጎልና ሰንኮፍ ኣተሓሳስባ ዘለና ኣቕሽሽቲ ንኹን ዓለም ንኹን ዋላ ተራ ዓፋፋት ከምዚ ከማይ ንኹን። ስለምንታይ እዩ ግን ከምዚ ዝኸውን ዘሎ? ኣበይ ኢና ዘለና? 21 ክፍለ ዘመን እንታይ ማለት እዩ? 21 ክፍለ ዘመን ኩሉ ሰብ ዝራቐቐሉ ዘመን። ጸዓዱሲ ኣብዚ መሬት ምንባር ተመኒዮምስ ናብ ጠፈር ይኸዱ ኣለዉ ዓዲ ክሰርሑ። ኣብ መሬት ምንባር ዝሰኣና ኸኣ ደናቁር ናይ ዓለምና ኸኣ ንሕና ማለት እዩ። እምበር ነዚ ንሳቶም መኒዮምስ ንጠፈር ይኸዱ ኣለዉ። ወዲ ሰብ ክነብር ይኽእል ኢሎም እዮም። ንሕና ኸኣ ኣብዛ ንነብረላ ዘለና መሬት፣ ኣብዛ መሬት እዚኣ ከመይ ከም ንነብር ኣቦታትና ምሂሮምና፣ ኣዴታትና ምሂረናና። ሓው ንሓው ክከባበር ኣለዎ። ሓው ንሓው ከቃልሎ የብሉን። ጓና ፈትየ ኢለ ሓው ክጸልኦ የብሉን። እዚ ናይ ኣቦታትና እኮ እዩ። ኣብ መጽሓፍ ተጻሕፈ ከይመስለኩም እዚ። ስለምንታይ በብድመጸ ሰብ ንሕና ሓንጎልና ብሬንዎሽ ትኸውን ዘሎ? ሕጂ ኸ ሓደ ፍልስፍና ኣምጺኦም ኣለዉ። ቀተልቲ እኩለ ግዛይ፣ ተቐተልቲ ሰራየ። ደቂ ሰራየ ተበገስ፣ ወዲ ሓማሴን ዓንሰባ ተበገስ። ጸላእትና ፈሊጥናዮም ኣለና መን ምዃንና። ጸላኢና ብዘይካ ትግራዋይ ጸላኢ የብልናን ንሕና። ብዘይካ ትግራዋይ ጸላኢ የብልናን። ጸላኢ ዝበሃል ኤርትራዊ የብሉን። ጸላኢ ኣብ ውሽጥና ጸላኢ የብልና፣ ደም የብልና፣ ጋር የብልና፣ ካሕሳ የብልና። ጸላኢና ብዘይካ ትግራዋይ ንዓና ተመሲሉ ኣብ ውሽጥና ደኣ ጸላኢ የብልና። ንመን ክቐትል እየ ኣነ ተላዓል ዝበሃል ዘሎ? ንመን ክቐትል እየ ተስእ ዝበሃል ዘሎ? ኳሓሊት መሲላ መንቆሪት ህዝበይ ግን ትገብር ዘላ ኣብዚ ሶሻል ሚድያ። እዚ እንታይ እዩ እንድሕር ዘርእየና ኮይኑ፣ ስለምንታይ ንሓንጎልና ንምንታይ ነቀጥ ይነብር? ከም ኣብ እስራኤል ዘሎ መንእሰይ፣ ንቑሕ መንእሰይ ኣሎ ድዩ? ከም ኣብ እስራኤል ዘሎ ህርኩት ሰራሕተኛ መንእሰይ ኣሎ ድዩ? ንሃገርን ህዝብን ደው ደበለ ልዑል ዲያስፖራ ተሰዲዱ ዓንዲ ሕቖ ሃገር ዝኾኑ ንሳቶም ዶ ኣይኮኑን? ንኽትሰምዖ ጥራይ እምበር ርኢናዮ ዘይንፈልጥ ሓገዝ ኣብ ሃገር ዘበርከቱ ንሳቶም ዶ ኣይኮኑን? ንሶም ዝገበርዎ ማንም ሰብ ኣይገበሮ። መትኒ ናይቲ ሃገር እዮም ተልካዮ ምግናን ኣይኮነን። እዚኦም እቶም ኣብ ስራሕ ጥራይ ዝውዕሉ እዮም። እዚኦም እቶም ኣብ ቁም ነገር ጥራሕ ዝውዕሉ እዮም። ልዕሊ እዚኦም ኣብዚ ሃገር እዚኣ ዝገበረ ዝበርከተ የለን። 40 ዓመት ዝሰድድ፣ 50 ዓመት ዝሰድድ ክገብር ጸሊኡ ኣይኮነን፣ ዓቕሚ ግን የብሉን። ኣብ ዲያስፖራ ዘሎ ዓቕሚ የብሉን። ከምኦም ንነብሶም ሕሚሞም፣ ሕሲሞም፣ 30 ሰዓት ሰሪሖም፣ 40 ሰዓት ሰሪሖም፣ ለይትን ቀትርን ሰለም ከየበሉ ግን ንስድርኦም ንነብሶም ኮይኖም ንሃገር ደው ደበሉ እዮም። ፍኖተ ሰማእታት ይኹን፣ ደቂ ሓደ ልቢ ይኹን፣ ሳላ ምንታይ እዩ ግን? ሳላ ዝሰመሩ እዮም። ሳላ ውዳቤታቶም ድሕየሉ እዩ። ሕጂ እንታይ ኮይኑ ሓጥ ሓጥ ይብል ኣሎ? ሓንጎልና ብናይ ካልእ ተመዊሉ ይኸይድ ኣሎ። ሓንጎልና ብናይ ካልእ ብሬን ዎሽ ኮይኑ ይኸይድ ኣሎ። እቲ ቀደም ዝነበረ ንሱ ክኸውን ኣሎ። ሕጂ ንምንታይ ይቕየር? ንምንታይ ካልእ ሓሳብ ይመጽእ? ካበይ መጺኡ እቲ ካልእ ሓሳብ? እንታይ እዩ ዕላምኡ ኸ? ናበይ ኸ ክወስደና ደልዩ? ናብ ሲኦለ መለኮትን ናብ ገሃነምን እምበር ናብ ካልእ ኣይወስደና። ወዲ ሰብ ሓደ ግዜ እዩ ዝፍጠር፣ ካልኣይ ግዜ ኣይፍጠርን። መሰረታዊ ቀዳማይ ዕላማ ዝነበሮ ዕላማ ክቕይር የብሉን። ዕላማታቱ ኸኣ ንጹር ንፍቕርን ውዳቤን ጥራይ ክገብሮ ዘለዎ። ንቆይቁን ንባእስን ግዜ ክህቦ የብሉን። ንዕግርግርን ንበለካን ለኽዓካን ኣብዛ ዓለም ክሳተፍ የብሉን። ምኽንያቱ እቲ ቀደም ዝርከብ ዝነበረት ሃገር ኣይትረኽቦን እያ ሕጂ። እቶም ዝእለዩ ዝነበሩ ስድራ ሰማእታት ኣይእለዩን እዮም ዘለዉ ሕጂ። ስለምንታይ? ኣብ ሓንጎልና ኣትዩ ንዓና ብሬንዎሽ ገይርና። ብዛዕባ ኣኮሎግዛይን ሰራያን ሓማሴንን ብዛዕባ ተቃወምትን ደገፍትን ከም ንዛረብ ከዓ ኣብ ሓሸው የእትዮምና። ጸላኢ ተዓዊቱ ዶ? ዲጂታል ተዓዊቱ ዶ? እወ። ንምንታይ? ሰንኮፋት ስለ ዝረኸበ፣ ባምባ ሓንጎሎም ስለ ዝረኸበ። ባምባ ሓንጎሉ ሰብ እንታይ ዝገብር? ከማዛዝን ደይክእል እዩ። ሓወይ ይቐርበኒ፣ ሓብተይ ይቐርበኒ፣ መን ኮንካ ኢኻ እስኻ ብዛዕባኡ ተማኽረኒ እንተዝንብል ነርና፣ ጸላኢ ክኣቱ ኣብ መንጎና ዕድል የብሉን። ንጸላኢ ግን ዕድል ክእቱ ዝገበርናዮ ሓንጎልና ብሬንዎሽ ዝኾንና፣ ኣካይዳና ዘይንፈልጥ፣ እቶም ዝበሉና ጥራይ እምበር ምስ መን ንዛረብ ነርና፣ ምስ መን ንውዕል ነርና ዘይንፈልጥ ሰባት ኢና። ኣነ ምስ በዓል ቴድሮስ ሚካኤል እንድሕር ዝማኸር ነይረ፣ ኣነ እንድሕር ምስ በዓል ፍሮይኒ ኤሪትርያ ዝማኸር ተኒ፣ ካልእ ኣማኻሪ ኣየድልየንን ኢና። ክማኸር እንተደሊኸ ኣብ ርእሲ እዚኦም እየ ክውስኽ ድኽእል እምበር ነዚኦም ጉሒፈ ካልእ ሰባት ከጥሪ ይክእልን እያ። ነዚኦም ጉሒፈ ካልእ ሰባት ኣየጥርን እየን። ነዚኦም ክሒደ ካልእ ሰባት ኣይኣምንን እየ። እምነተይ እምነት ፍቕሪ፣ እምነት ሓድነት፣ እምነት ብልጽግና ደኣ እምበር ወገን ናይ ሓደ ወገን ናይ ካልእ ክኸውን እንድሕር ኮይነ ብህይወተይ ከለኹ መይተ ማለት እዩ። ዝኾነ ይኹን ሰብ ሰብ እዩ። ዝኾነ ኤርትራዊ ከዓ ኤርትራዊ እዩ። ንኤርትራዊ ኣነ ኣቃሊለ ካልእ እዋን ከፍቅር ኣይደልን እየ። ኤርትራዊ እንተበለኒ ንሓውኻ ጽላእ ዝብለኒ ግን ካልእ ሕቶ እዩ። ምሳይ ኮይኑ ንኻልእ እንድሕር ድሓሚ ንዓይ ከዓ ምስ ካልእ ኮይኑ ምኽንያቱ ባህሪኡ ኣብ ሓንጎል ናይ ደቂ ሰባት ኣትዩ ንደቂ ሰባት ምጥቃዕ ስለ ዝኾነ እቲ ከምኡ ትገብር ሰብ ወይ እታ ከምኡ ትገብር ሰብ። ዲጂታል ኣዋፊርና ኣለና፣ ንኤርትራውያን ክንቋጻጸሮም ኢና። እንታይ ትርጉሙ ግን ሰብ? ኣይትተሃመል፣ ኣይትተሃመል ደርፊ ይኩን ኣይትገራህ እንድሕር ኮይኑ ካብ መን? ካብዞም ንጥፍኣትና ክፍጠሩ ከለዉ ዝተፈጥሩ ና ዝምነዩ እዞም ጎረቤትና ናይ ደቡብ ኣትማን ጥራይ ንዓና ተመሲሎም እንተስ በደ እንተስ በቦ እንተስ በባሓጎ እንተስ ብሃገራዊ ዜግነት ወሲዶም ኣብ ውሽጥና ኣትዮም ዘታልሉና ደለዉ መታለልቲ እዮም። ሽሕ ይኹን ሕያዋይ ኣይትእመን ትግራዋይ ይብሉ ኣቦታትና። ናይ 1000 ዓመት እዩ እዚ ምስላ እዚ። ናይ ትማሊ ኮይነ እኮ ይመስለኩም። ናይ ኦሪት ዘፍጥረት እዩ። ሽሕ ይኹን ኣይትእመን ትግራዋይ። ዓተር ዝበልዐት ከብድን ትግራዋይ ዘለዎ ዓድን ቀድያ ኣይትቐድን እያ ይብሉ ኣቦታትና። ስቕ ኢሎም ኣይኮኑ። ትግራዋይ ዝኣተዎ ማሕበር፣ ትግራዋይ ዝኣተዎ ፍቕሪ ከዓ ሰላም ዝበሃል የለን። ንሕና ግን መጋበርያ ተጋሩ ኮይንና ክንደይ መዓልቲ ኢና ክንጓዓዝ? ስለምንታይ ኢና ንሰባት ንኣምን? 30 ዓመት ተጋደል፣ 60 ዓመት ቀድስ፣ ንስኻ ክገብረካ ዝኽእል ንቕሓት ክትውንን ክትክእል ኣለካ። ናይ ዝኾነ ይኹን ሰብ ክኸውን የብልካን። ናይ ዝኾነ ይኹን ሰብ ከዓ ወኪል ናይ ሓሶት፣ ወኪል ናይ ምድንጋር፣ ወኪል ናይ ፓምፍሌት ምዝርጋሕ ክትከውን ኣይግባእካን። ኣነ ኩሉ ግዜ ኣብዚ ሶሻል ሚድያ እንታይ ኢና ንገብር፣ ቡን ዲና ንቆሉ፣ ሻሂ ንሰቲ፣ ንንቕሓት እንድሕር ኮይኑ ብዙሓት መምሃራን ብዙሓት ዝፅሕፍዎ ኣሎ፣ ዝዛረብዎ እውን ኣሎ። ኣይነስተብህለሉን ኢና። ግን ሎማዓንቲ ከመይ ኣምሲና ንሚሎ ረኺብናያ፣ ንኺድ ንኺድ ከዓ መፂኡ ነይሩ፣ መብራት ከዓ መፂኣ ነይራ። ተወዲኡ እዚ። ጀሚላ ከዓ ሎማዓንቲ ከምዚ ኢላ ትፅሕፍ ነይራ። እዚ ይኮነን ትሕቶ። እንታይ ከ ክንገብር ኣለና? እንታይ ከ ኮይንና ኣለና? እዚ ናይ ነፍሲ ወከፍ ኤርትራዊ ሓላፍነት ክንሱ፣ ነዚ ሓላፍነት እዚ ረሲዕና ግን ኣብ ሕንቅል ሕንቅሊተይ ናይ ደገ መፂኡ ሓንጎልና ምስ ኣሕዋትና ነቃተል፣ ምስ ኣሕዋትና ከዓ ንበኣስ። ቅትለት ናይ ኣውራጃነት ኣይኮነን። ቅትለት ናይ ኣይኮነን። ቅትለት ናይ ውልቃዊ ብደም ዝሕተተልካ ማንም ዝኾነ ፍጡር የለን። ናይ ውልቂ እምበር ናይ ሓባር የለን። ደም ናይ ኣውራጃ የለን። ደም ናይ ሃይማኖት የለን። ኣይትሓሹ። ሰብ ኣይቕተል። ነዃል ዳስ ክትድቅስ ብሉ ኣቦታትና። ድኻ ኮይኑ ንዓኻ ድኽነት እንተገደፈልካ ኣበሳ ኣይኮነን። ኣቦኻ ሃብታም ኮይኑ ደም እንተገዲፍልካ ግን ቀሲንካ ኣይትድቅስን ኢኻ። እዞም ነንሕድሕድና ዝቃተል ዘለና፣ ነንሕድሕድና ክንቃተል ዝገብሩና ዘለዉ ደው ኢሎም ኣብ ማእኸሎም ከዓ ንሰምዖም ኣለና። ነዚ ግን ምምዝማዝ ንስእኖ ኣለና። ኣብ ሓደ ቦታ ነዞም ህግደፍ ግደፉ ንበሎም እዩ። ነዞም ህግደፍ ግደፉ ንበሎም። ግደፉ ኢልና ምስማዕ ተኣምና ኸ መስዋእቲ ክንከፍል ኣለና። ኤርትራዊ ኢልኩም ኢኹም ትሓስብዎ እዚ? ኣቕሽሽቲ ነይሮም ዘጣቕዑ ምስ ጠምጠሙ ኢና ዶ ንቀበሎም እዚኦም? መስዋእቲ ንመን ኢኻ ክትከፍለሉ? መስዋእቲ ናይ ምንታይ ኢኻ ካብ ቤተክርስትያን ክትከፍል? መስዋእትነት እኮ ጠሚኻን ዓሪቕካን ንስጋ ደይኮንካ ንስለ ህይወት፣ ህይወትካ ነታ ትመጽእ ዘላ መንግስተ ሰማይ ንኽትወርስ መስዋእትነት ትወስዶ ኣለካ። እሱ ኸኣ ኣነ ኣማኒ ኢየሱስ ክርስቶስ እየ እንተኢልካ ብኽሳድካ ትቕንጸል መስዋእቲ። ኣነ ኣማኒ መሓመድ እየ እንተኢልካ ብጎረሮኻ ትሓረድ። እዚ እምነት መስዋእትነት እዩ። መስዋእትነት ኣብ ቤተ ክርስቲያን ግን ብዓሌትነት ብኣውራጃነት ግን የለን። ንመን ክጠቅም? መን እዮም ከቶም ከምኡ ዝገብሩ ዘለዉ? ብሽም ቀሺ ጳጳስ ኢሉ ዝተጠምጠመ፣ ብሽም ካህን ኢሉ ወይ ሸኽ ኢሉ ቆቢዕ ዝገበረ ኣይኮነን ትሕቶ። መን እዮም እዚኣቶም? ሓፋሽ እንቃዕ ወደብ። እዚ ሓፋሽ እንቃዕ ወደብ ግን ሕንቅል ሕንቅሊተይ ኣይኮነን። ንቕሓት እንታይ ማለት እዩ ብግቡእ ምግንዛብ ኣድሊ። ውዳበ እንታይ ማለት እዩ ብግቡእ ምግንዛብ ኣድሊ። ንዕጠቕ እንድሕር ኮይንኻ ቡምባን ኣርበጂን ምዕጣቕ ኣይኮነን። ፍልጠት ምዕጣቕ፣ ንቕሓት ምዕጣቕ እዩ። ፍልጠት ብዘይ መጋበርያ ናይ መን ንኸውን ኣለና? ኩሉ ግዜ ናይቶም ሓመይትን መውረይትን ነቶም ተቓተሉ ኢሎም ዝእውጁና። ኣብ መንጎና ላይፍ ወፂኡ እቲ ሓደ ደጋፊ ናይ ሰራየ ይኸውን፣ እቲ ሓደ ኣኮሎግዛ ይኸውን። እሱ ይኮነን ግን እቲ ሓቂ። እንታወት እዮም እዚኣቶም? እንታወት እዮም እዚኦም? በየን እዮም መፂኦም? ካህን ይኹን ኣብ ቤተ ክርስቲያን ዝተገብረ፣ ዓለም ይኹን ኣብ ላይፍ ዝወፅእ እንታወት እዮም እዚኦም? ናይ ኣውራጃ ምቅትታል ኣብ 21 ክፍለ ዘመን ኣበየናይ ሃገር ተጀሚሩ? ኣብታ ሃገረ ጀጋኑ ኤርትራ ኣይተረኣየን ኣይተሰምዐን። ኣብቶም ደቂ ጀጋኑ ዝኾኑ ኤርትራውያን ርኢናን ሰሚዕናን ኣይንፈልጥን። ብሃይማኖት እውን ምቅታል የለን። ናይ ኣውራጃነት ንግደፎ። ሃይማኖት ኣብ ዓለም ንወዲ ሰብ ክትሕዞ ብክልተ ነገር ኢኻ ትሕዞ። እታ ሓንቲ ፖለቲካ፣ እታ ሓንቲ ኸዓ ሃይማኖት እያ። እዚአን ፍሬኖ ናይ ወዲ ሰብ እየን። ሓዝዎ ናብ ሓንጎልኩም። ንወዲ ሰብ በዚአን ኢኻ ጠጠው ተብሎ። ጠጠው ምበል የብሉ። ወይ ብሃይማኖት እምኖ ወይ ብፖለቲካ እምኖ። በዚአን ጌርካ ኢኻ ንወዲ ሰብ ጠጠው ተብሎ። ንማዕበል ወዲ ሰብ ጠጠው ዘብል ፍሬኖ እዩ። ኣብ ኤሪትራ ግን ሃይማኖት ኣይሰርሕን እዩ። መሓመድ ነቤ ሃይለ ሓደጋ እንተመፂኡ እውን ኣብ ገዝኡ ይዕቕቦ። ኣደይ ዘይነብ ነደይ ሳራ ኣብ ገዝኣ ትዕቕባ። ጸላእቲ ዘይፈተንዎ ኣይኮኑን ኣብ ኣርባዓታት ተፈቲኑ እዩ። እንድሕር ርኢኹም ጀበርቲ ኣብዚ መስቀል ዝተወቀጣ ርኢኹሞ እንዶ? ንምስልምና ከጽንቱ ዝመጹ፣ ንምስልምና ጠቕላላ ከጥፍኡ ዝመጹ ኣብ ገዝኦም ዝሓብእዎ ግን መስቀል መስቀል ከምዚ ገይረን ንሕና ክርስትያን ኢና፣ እዚኦም ከ ኣሕዋትና ክርስትያን እንተዝሕስውሎም ነይሮም እቶም ክርስትያን ምተረፉ ዶ? ኣይኮኑን። እኳ ደኣ መሊሶም እንድዮም ክርስትያን እንድዮም እንዳበሉ እዮም ኣብ ገዝኦም ዝሓብእዎምን ዘቐምጥዎምን ነይሮም። እዚ እቲ ንቕሓት መዓዝ እዩ? በይሎም ዘይተምሃሩ ንቑሓት ውድባት እዩ። እዚ ብረታዊ ቃልሲ ናትና 1961 ምምስራት ሽዑ ይኮነን ንቕሓት ተጀሚሩ ኣብ ኤርትራ። ኣቦና ኢብራሂም ሱልጣን፣ ኣቦና ወልደኣብ ወልደማርያም፣ ሽኽ ከቢረ እንታይ እዮም ዝገብሩ ነይሮም ኣብ ኣርባዓታት? እንታይ እዮም ዝሰርሑ ነይሮም ምፍላጥ ኣዝዩ ኣገዳሲ እዩ። ሃይማኖትነት ከይፍጠር ሓንቲ ደርሆ ኣበይ ኢብራሂም ዝሓረዳ ኣብ ሓደ ገዛ ኮይኖም በሊዖም፣ ኣበይ ወልደኣብ ዝሓረዳ ኣብ ሓደ ጻሕሊ ኣኪቦም እዮም በሊዖም። ንምንታይ እዩ? መሰረታዊ ነገር ሃይማኖትነት እንታይ እዩ? ናይ ውልቂ ደኣ እምበር ናይ ሓባር ኣይኮነን። ቅድም ናይ ሓባር፣ ሃገር ግን ናይ ሓባር እዩ። ሃገር ናይ ሓባር ሓራ ክገብሩ እንተኾይኖም ግን እሳቶም እቲ ጸላኢ ዘተኣታተዎ ሃይማኖትነት ክድምስስዎ ኣለዎም። ኣብ ሓደ ሰንሰለት ክእሰሩ ኣለዎም። እሱ ሳላ ዝገበሩ ኣብ ሓደ ቁራዕ ስለ ዝበሰልና ኸኣ ነዛ ናጽነት እዚኣ እድሪስን ሃይለን ኣብ ሓደ ጉድጓድ ተቐቢሮም። መሓመድ ንሳራ ተመርዕዩ መጺኡ፣ ሰናይት ከኣ ምስ ሓሊማ ኣብ ሓደ ጉድጓድ እያ ተቐቢራ መስለኒ። እዚ ታሪኽና መስለኒ። ነዚ ግን ካበዮም ኣምጺኦሞ? እዚ ንሱ ግን ሕጂ ደኣ እንታይ ኣምሰለ? ወዲ ጣፍ ዶ፣ ወዲ ገረወኛ ዶ፣ ወዲ ኩዕንቲ ዶ፣ ወዲ ዓሻ በላዕ ኮሚደረ ዶ ዝበሃል ዘመን ደኣ ካበይ መጺኡ? ካበይ እዩ መጺኡ እዚ? እዚ እንታይ እዩ? ሓንጎልካ ብኻልእ ደቂ ሰባት ምምላእ ማለት እዩ። ሰንኮፍ ሰብ እንድሕር ኮይኑ ሓንጎሉ ብኻልእ ሰብ እዩ ዝመልእ። ካልእ ሓድሽ ሰብ ይመልእ። እዚ እንታይ እዩ? ጠቕላላ ብህይወቱ ዘሎ ወይ ከዓ ዝሞተ ሬሲ። ስለምንታይ ኢና ግን ንሕና ኤርትራውያን ኣብ ልዕሌና ተኣዊጁ ዘሎ ኲናት እንታይ ዓይነት ኲናት ምዃኑ ኩሉ ግዜ ወራር፣ ካልኣይ ወራር፣ ሳልሳይ ወራር፣ እዚ እኮ ሓዊ እዩ። እዚ ቀሊል እዩ። ተቃጽሎ፣ ተመንጠለካ ትምንጥሎ ብል ፍላስፋ ወዲ ኤፍሬም። ውዑይ ኲናት እዚ እዩ። ተመንጠለካ ትምንጥሎ፣ መድፍዕ ገይሩ ተቆረጸካ ትቆርጾ። እዚ ፍልስፍና ናይ ወዲ ኤፍሬም ዝበሎ እዩ። ናይዚ ኩሉ ኣብ ልዕሊ ቆልዓ ሰበይቲ ዝተገብረ ማህሰይቲ፣ መግረፍቲ፣ ዝምታ ግን ወያነ ብግዜኣን ክትከፍሎ እያ። ንምንታይ? ኣብቶም ሰላማውያን ሰባት ዝገበረቶ እዩ እቲ ዝኸፍአ። ዝሑል ኲናት ክንብል ከለና ኸ ኣየናይ እቲ ዝሑል ኲናት? ዝሑል ኲናት ከኣ እቲ ኣባና ተኣዊጁ ዘሎ እዩ። ውዑይ ኲናት ተወዲኡ፣ ድሕሪ ሳልሳይ ወራር የለን። ዝሑል ኲናት ግን ኣብ መንጎ ዝተፈላለየ ከም ነፋሒቶ ሕብርታት እናቐየረ ኣብ ልዕሌና ኲናት ኣሎ ስጋ ሕጂ። እዚ ኩሉ ሶሻል ሚድያ እኮ እዞም ኩሎም ሓለፍቲ ናይ ወያነ እኮ እዮም መወልቲ። እዞም በዓል በረኸት ተኣሲሮም ዘለዉ ሕጂ ንሳቶም እኮ እዮም ኣብዚ ፓልቶክ ዝሓድሩ ነይሮም ሙሉእ ለይቲ። ንሳቶም እኮ ሙሉእ ለይቲ ክግዕሩ ዝሓድሩ ነይሮም። ስለምንታይ? ብሶሻል ሚድያ ጌርካ ሓደ ካልእ ኲናት ከዓ ስውር ምስቲ ካብ ዝሑል ኲናት ሓደ ዝፍለጥ ማለት እዩ። ውዕሎ ደብረ ዘይቲ እንታይ ድዩ ዝገብር ነይሩ? ብረት ምንኩም ያላ ነዞም ህዝቢ እዚኦም ኣጽንትዎም። ንመን? ነቦኻ ነዴኻ ኪድ ቅተሎ። ዝቐትል ግን ሕጂ ግን ብኣካል ንቃተል ኣለና። ኣብ እስራኤል ይረአ። ማንም ሰብ፣ ማንም ሰብ ብደም ዝሕተተሉ ኣውራጃዊ ዘሎ ከይመስል። ኣውራጃውነት ደም ምኽፋል የለን። ኣደይን ኣቦይን ጥራይ ዝኾነ ይኹን ንዓይ ብኣውራጃነት ደፋፊኡ ኣብ ደም ዝእትወኒ ሓደ ሰብ ቂዕ ተቢለ ተሓታቲ ኣነ ጥራይ። ሓደ ሰብ ኣይሕተተለይን። ሕጂ እውን እንታይ ይብሉ ኣለዉ እቶም ተጋሩ ብላይፍ ኣትዮም ዘለዉ? ኣነ ባዕለይ ኣለኹ፣ ኣነ ከምዚ ክገብረልኩም እየ። ክንደይ ሓደ መን እዩ ከማን ዝበሃል እዚ ወዲ ዓጋመ፣ ወዲ ሃይለ ዓጋመ ኣሎ ሓደ እዚ ሶሻል ሚድያ ዝዛረብ። ሓፋሽ ከማን ጽሒፍካ መሊስካሉ ርእየልካ ነይረ። እሱ ንገዛ ርእሱ ወዲ ዓጋመ እዩ። ወዲ ዓጋመ ንዓይ ኣየድሕነኒ፣ ወዲ ዓጋመ ንዓይ ኣይምህረኒ፣ ንዓይ ሰላም ኣየስፍነለይ። ዓጋመ ዓጋመ። ይሄባ ኤልሳ ጭሩም ከምዚ ኢላቶ፣ ይሄባ ኣረጋይ ሓጎስ ከምዚ ኢልዎ። እዚኦም ንዓና ኣይጠቕሙናን እዮም። ውልቃውነት ኣብ ሃገራውነት። ኣነ ውልቀይ ጥራይ ኣነ ተሓታቲ ክኸውን ኣብ ደም። ዝኾነ ሰብ ኣይሕተተለይን። ሰብ ኣይስትረፍ ጤል ቀቲልካ ኣይሕደርን እዩ ዝዓለም። ሰብ ዝኣክል ሰብ ደም ኣፍሲስካ ስትረፍ ደርሆ ቀቲልካ ኣብዚ ዓዲ ኣይሕደርን እዩ ኣብዚ ዓለም። እዚ ኸዓ ኣውራጃዊ ሕነ ይፈድየልካን። ኣይትዓሹ። ኣቦኻን ኣዴኻን ኣብ ኤርትራ ዘለዉ እዮም ዝፍደይዎ። ኣሕዋትካ እዮም ዝፍደይዎ። ደቂ ሓውኻ እዮም ዝፍደይዎ። 10 ወለዶ ደም ኣይድቅስን። ትፈልጥዎ ዘለኩም። ብኣውራጃነት ዝከላኸለልኩም ግን የለን። ብኣውራጃነት ሕነ ዝፈድየልኩም ግን የለን። ኣይትዓሹ። እዚ ድንቁርና። ቀትለት ስትረፍ ደም ቂዕ ምባል እውን ኣይድቅስን። ይውዓል ይሕደር መድሎ እንተረኺቡ እቲ ድልየቱ ክገብር ምዃኑ ሰብ ፈልጥ እዩ። ንሕና ግን ብዝኾነ ሰብ ንፋስ መጺኻ ሓንጎልካ ተመሊእኻ ሆ ትብል፣ ሆ ትብል፣ ሆ፣ ሆ። ናበይ ኢና ንኸይድ ዘለና? ስለምንታይ እዩ ሓንጎልና ብሬን ዋሽ ዝኸውን ዘሎ? ኣብዚ ሶሻል ሚድያ 70 ካብ ሚእቲ ጓሓፍ ምዃኑ ንፈልጦ ዶ? ንፈልጥ ነርና። ከምኡ ብሓንቲ ካልኢት ሓደ ሰብ እንታይ ይገብር? ሰለስተ ግዜ ሕብሪ የምጽእ። እቲ ሓደ ሎማዓንቲ ተኣሲሩ ይብለካ። ጽንሕ ኢሉ ከኣ ጽንሕ ኢሉ ተታሒዙ ትሕቲ ቀይዲ እልል በልዎ ደቂ ኤረይ ጻዕዳ ይብለካ። ጽንሕ ኢሉ ከኣ እቲ ሰራቒ ከኣ ይብለካ ድሕሪ ክልተ መዓልቲ። ሎማዓንቲ ተታሒዙ 100 ካብ 100 ይብለካ። እቲ ሓደ 100 ካብ 100 ቤት ጽሕፈትና ቆንስል ሒዝዎ ኣሎ፣ ባዕልና ደቂስናዮ ኣለና፣ ንሰርሓሉ ኣለና፣ ኣጆኹም ቅሰኑ ባዕለይ ኣለኹ ይብለካ። እዚ ግን የለን። ውልቃውነት ህውተታ ይበሃል። 70 ካብ ሚእቲ ጓሓፍ እዩ። 70 ካብ ሚእቲ ተፈላጥነት ከጥሪ እዩ ኣብዚ ሓቂ ዝፈቱ ሰብ ኩሉ ግዜ ኣብ መገዲ ባቡር እንተደቀሰ እታ ባቡር ነጢራትካ ትኸይድ ማለት ኣይኮነን። ሓቂ ማዕረ ክንደይ ክቡር ምዃኑ፣ ሓቂ ማዕረ ኣገዳሲ ምዃኑ፣ ንቕሓትን ሓቅነትን ከዓ ኩሉ ግዜ መገዲ ባቡር ዋላ ነጢራትካ ክትከይድ ትኽእል እያ። ኣበሃህላ ትርጉሙ ክትነጥረካ ዘይኮነት ግን ሓቂ ኣዝዩ ኣዝዩ ሓያልን ተሪርን ምዃኑ። ንሕና ግን ኣብ ሓቂ ደይኮንና ነዞም ካልኦት ሰባት ንኩሎም ኣሕዋትካ ክሒድካስ ካልእ ሓው ተፍቅር፣ ንኩሎም ትኣምኖም ገዲፍካስ ካልእ ተፍቅር። ይሄ ፍኖተ ህይወት ጀጋኑ ትብሎም ነርካ ወኻሩ ትብሎም። ደቂ ሓደ ልቢ ንፉዓት ትብሎም ነርካ፣ ሲሎም ጓሓፋት እዮም ትብሎም። ኣይኮነን እቲ ሓቂ። እቲ ዝገበርዎ ክብሪ ኣለዎ። ስለምንታይ ጌጋ ፍጠር ኣሎ ከዓ መረምታ ክግበረሉ ኣለዎ ይበሃል። መን ይኹን መን ከምኦም ዝገበረ ኣሎ የለን፣ ከምኦም ዝነፍዐ ኣሎ የለን። እንታይ ኮይኑ? ሕጂ ከዓ ብካልኦት ሰባት ሓንጎሎም ብሬንዎሽ ኮይኑ። ሓንጎል እንተተሓፂቡ ፀገም እዩ። እቲ ዝነበረካ ኣጥፊኡ ጠቕላላ ማእዝንካ እዩ ደስሕተካ። ክዳን እንተተሓፂቡ ፀሪ እዩ። ሓንጎል እንተተሓፂቡ ከዓ ልክዕ ማእዝንካ እዩ ደስሕተካ። ከምዚ ናይ ታኒካ ክረውረው ይደብለካ፣ ናብ ደስ ዝበሎ ንፋስ ወስደካ ማለት እዩ። እንድሕር ትርእዩ ኩሉ ግዜ ኣብዚ ነቶም ኣብዚ ዝነበርና፣ ኣነ ኣብዚ ኣለኹም፣ ካብ ኣደይ ናብ ኣቦይ ናብ ሊፀ ዝፈትወኩም ኣቦታት ኣለኹም፣ ኣብዚ ወይ ኣዴታት ኣለኹም፣ ኣሕዋት እውን ኣለኹም። ነዚኦም ክሒረ ካልኦት ሰባት ሓደሽቲ ክእቱ እንድሕር ኮይኑ ሓንጎለይ ኦሮማይ እቲ ዝነበረ ጠጠፊኡስ ጠቕላላ ከም ናይ ታኒካ ከይዳ ኣሎ። ተራእዩ ኣብዚ ገዛና ኸ ዝበዝሕ ግዜ ክስቶን ክስቶን ብሎክ ክግበሩ ኣለዎም፣ ክስቶን ክስቶን ካብዚ ገዛ ክጠፍኣ ኣለዎም፣ ክጠፍኡ ኣለዎም። ንሶም እዮም ሓንጎሎም ሞይቶም፣ እቶም ከምኡ ዝብሉ። ምኽንያቱ ገዛኻ ኢኻ ክተፅሪ ዝግባኣካ፣ ሓንጎልካ ኢኻ ንዓኻ ሰጥ ክተብሎ ዝግባኣካ እምበር ኣብ እንዳ ሰብ ከይድካ ምምህላል፣ ኣብ እንዳ ሰብ ከይድካ ምልማን ካልእ ትርጉም ዘለዎ ኣይኮነን። ናይ ነፍሲ ወከፍ ገዛ ርእሱ፣ እዚ ገዛ እዚ ናይ ገዛ ርእሱ ሕጊ ኣለዎ፣ ዋና ኸ ኣለዎ። መርሓ መደብ ኣነ፣ ተኸታተልቲ ኸኣ ንስኻትኩም። ስለዚ ገዛ እዚ ናትና እምበር ናይ ዝኾነ ሰብ ኣይኮነን። እዚ ኸኣ ናይ መን እዩ? ናይ ኤርትራውያን። ናይ ኤርትራውያን ክንብል ከለና ግን ናብቶም ንጎን ምሸትን ሓንጎሎም ድናፋፋሕ ወይ ከዓ ድቀያየር ግን ኣይኮነን። ነፋሒቶ ኣብቲ ሓደ ቀይሕ ጸኒሓ ኣብቲ ሓደ ቀጤላ ክትቅየር ባህሪ ናታ ከምኡ ክንከውን ኣይግባአና። ንቕሓት እንታይ ማለት እዩ? ንቕሓት እኮ ኩሉ ግዜ ንዝመፀካ ኣቐዲምካ ኢኻ ትፈልጦ። ክብሮም ተስፋልደት ሰራቒ መታለሊ እንተኢልኒ ሰብ ንክብሮም ተስፋልደት ኣነ እየ ዝፈልጦ፣ እሱ ኣይኮነን ዝፈልጦ። ምኽንያቱ ሓንጎለይ ሰንኮፍ እንድሕር ኮይኑ ግን ክላእ ኣታ ከምዚ ኢሎሞ ሰራቒ ኢሎሞ። ርእሶም ወልደ ማርያም ክላእ ኣታ ሓደ ሓሳዊ ኢሎሞ። ንርእሶም ወልደ ማርያም ግን ሓንጎል ናተይ ባዕሉ እዩ ዝፈልጦ። ናብ ዝኾነ ይኹን ብዛዕባ እዚኦም ንዓይ ማእዝነይ ከስሕተኒ ዝኽእል ሰብ እንድሕር ኮይኑ ኣነ ብሂወተይ ከለኹ ሞይተ ማለት እዩ። ከምኡ ኸኣ እዩ መፂኡ ዘሎ ሕጂ። እዚ ምቅታል ከዓ ከምኡ። ኣብ ቤተክርስትያን ምቅታል ከምኡ እዩ። ኣብ ፅርግያ ዘሎ ምቅታል ከምኡ እዩ። ስለምንታይ ሰብ ፀላእቲ ጌርና? ቀሺ ዝኣክል ሲ ክተቱ ንሕና ሕነ ክንፈዲ ኣለና፣ ደም ክንስዋእ ኣለና ዝብል ሪኢኹም ትፈልጡ? ኣሎ፣ ኣብቲ ዩቱብ ኣሎ። ፌስቡክ እውን ኣሎ። ካበይ ተበጊሱ ኢኻ ትብል? መን እዩ ዘይኮነ ሰብ? ካበይ ተበጊሱ? መን እዩ ኸ እዚ ሰብ እዚ? ተዋዩ። ስለምንታይ ከምኡ ዝብል ዘሎ? ኣብ መንጎና ሰብ ጌርና ኣለና። እቶም ንሓንጎልና ሓፂቦም ካልእ ሓንጎል ዝእትውልና ዘለዉ፣ እቶም ዕላምኦም ክሳብ ሕጂ ዘይደቀሰ ኣየኖት? እቶም ናይ ጥንቲ ጸላእትና ደቂ ማሕበር ለማኖ ትግራይ። እንቶ ብኤርትራ በቦኦም በዲኦም ተወልዱ ከም ናይ በዓል ሳሙኤል ሃይለ፣ ሃይለ ዓጋመ እዩ ዝበሃል፣ ኣቦ ዓጋመ እዩ። ስጋ ሕጂ ሽሙ ደይቀየረ መስመር ኣለቡ። ተጋዳላይ ህዝባዊ ግንባር እዩ። ብርግጽ ግን እሱ ናይ ኣቦኡ ወሲዱ ማለት ግን ኣይኮነን። እሱ ናይ ኣቦሓጎታቱ ወሲዱ ብሓሶት ኣብ ሊብያ ዘየለ ሰብ ገንዘብ ድእክብ፣ ገንዘብ ዝኽፍል ኣይሰርሕን እዩ እስራኤል። ሰሪሑ ኣይፈልጥ። ናይ ወረቐት ኣሎ፣ ናይ ሕማም ወረቐት ኣሎ፣ ኣብ ገዝኡ ደቂሱ ዝነብር ሰብ እዩ። ሓደ ኣኽቢረ ኣይኮንኩን ዝዛረቦ ዘለኹ፣ ንእግረ መገደይ ሰብ ክፈልጦ ስለ ዘሎ። ካልእ፣ ኤልሳ ጭሮም ሄ ብዛዕባ ሰራየ ዶ፣ ብዛዕባ ጀን ዓዳይ ዶ፣ ብዛዕባ ሰራየ ዶ? እዚኦም ኣብ ሰራየ የለዉ፣ ኣብ ኣኩሎ ግዛይ የለዉ። እሶም ኣብ ውልቃዊ ረብሓ እዮም ዘለዉ። ኣብ ሰራየነትን ኣብ ኣውራጃነትን የለን። እንታይ ዳ ሰብ ኣቃቲሎም ምንባር እምበር፣ እሶም ኣብ ሃገር ከማን ንገዛ ርእሱ የለን። ግደፍዎም፣ እቲ ኣውራጃ ባህሊ የብሎም። እሶም ኣብ ከምኡ ድየለዉ፣ ከመይ ገይሮም እዚኦም ንዓና ጠቕሙና? እዚኦም ኣቃቲሎም ንዓና ኸ ድሓር የድሕኑና ኣየድሕኑናን። እዚኦም ጠቕሙና ኣይጠቕሙናን እዩ። ነዲኦም ነቦኦም ኣይጠቕሞም ከምዚ ዓይነት ሰባት። ንሳቶም ንገዛ ርእሶም መርገፂ ዘይብሎም ንዓና ኣብ መትከል ናትና መርገፂና ከቐይሩና ዝኽእሉ ኸ ኣይኮኑ። ክርስቶስ ዓብያ፣ ክርስቶስ ንእሽቶ እዩ፣ ክርስቶስ ፈላጢ እዩ፣ ክርስቶስ ካህን እዩ፣ ክርስቶስ ንፉዕ እዩ፣ ክርስቶስ ሕማቕ እያ ዝበሃል ግን የለን። ንስኻ ኢኻ ሕማቕን ንፉዕን ንሓንጎልካ ክትፈልጦ ዝግባእካ። ናይ ገዛ ርእሱ ወዲ ሰብ ትዕድልቲ ኣለዎ። ኣይምሰልኩም ማስተር ኣቢሉ ብሳይነስ ተመሪቑ ናይ ፖለቲካ ቢኤ ዲግሪ ተመሪቑ ባችለር ኣቢሉ ከምኡ ይኩን። ናይ ገዛ ርእሱ ተፈጥሮ ባህሪ ኣለዎ ሰብ። ተፈጥሮ ሓሳዊ ተኮይኑ ሓሳዊ እዩ። ተፈጥሮ ማእዝኑ ዘይፈልጥ ተኮይኑ ማእዝኑ ኣይፈልጥን። ብምንታይ? ብሰባት ምምላእ። ብሰባት ምምላእ እንታይ እዩ? ነቲ ዝነበረካ ኣጥፊኡስ ካልእ ደይከውንን። እሱ ኸ ቅኒ ድመስልኩም? ኣይቅንን። ኣነ ኣብዚ ገዛና ዝርኢ ትዕዝብቲ ኣለኒ ናተይ። ኣነ ብደቂቕ ኣይፅሕፍን እየ፣ ግን እከታተል እየ። መን እዩ ሰንኮፍ ኣተሓሳስብኡ? መን እያ ሰንኮፍ ኣተሓሳስባ? ክትዕዘብ እንድሕር ደሊኻ ቀሊል እዩ። ኣነ ንረዓዶም ካሕሳይ ሰንኮፍ ድያ ኣይሰንኮፍን ናይ ምግምማይ ኣለ ጸገም የብለይ። ስለምንታይ? ቀደም እንታይ ነይሩ ኣርዓዶም፣ ሕጂ እንታይ ኣሎ? ሕጂ ንምንታይ ማእዝኑ ቀይሩ? ሕጂ ኸ ስለምንታይ ጽቡቕ ኣሎ? እዚ ናይ ምምዛን ተኽእሎ ክህልወኒ ኣለዎ። ንዓይ ከኣ እሱ ከምኡ፣ ሚሉ ከኣ ከምኡ፣ መብራት ሃይለ ከኣ ከምኡ፣ ጀሚላ ከኣ ከምኡ። ምኽንያቱ ሓደ ንሓውኻ ምሳኻ ለይትን ቀትርን ዝቃለስ ኣብ ሶሻል ሜድያ ከይድካ ሓደ ብኦሮሞ ድመጸካ ሓሳብ፣ ሓደ ብኣምሓራይን ሶማልን ዝመጸካ ሓሳብ እንድሕር ትቕበል ኮንካ ንስኻ የለኻን። ሓንጎልካ ብሬንወሽ ወላ ንነብስኻ እውን ኣይትኸውን ኢኻ። ምሽ ዶ ንሰብ? ሰብ ናይ ገዛ ርእሱ ሓንጎል ባንክ ኣለዎ። ባንክ ናቱ ከዓ ጽኑዕ ክኸውን ኣለዎ፣ መርገጺ እዩ። ጀሚላ ጀሚላ ኣይቅየርን እየ ክትብል ኣለዋ። ጀሚላ እንታይ እያ? ጀሚላ ኤርትራውነት ኣለዋ። ሰብ ኢልዋ ንፋስ እንድሕር ርእይታትሉ ንፋስ እያ ምስኦም ትጠፍእ። ዝነበራ ክብርታት ኣይትረኽቦን እያ ካልኣይ ግዜ ተመሊሳ። ካልኣይ ግዜ ክብሪ ዝበሃል ምዕዳግ እዩ። እንድሕር ሰብ ኣነ ደኽብራ ኮይኑ ነቲ ክብሪ ናተይ ጉሒፋ ክብሪ ናይ ተንቤን፣ ክብሪ ናይ ዓድዋ፣ ክብሪ ናይ ኣኽሱም እንድሕር ሒዛ እቲ ክብርታት ናታ ኣይጠቕማን እዩ። ስኻ ገይረላ ኢኻ ይብለካ። ከምዚ ናይ ሰይጣን ርጉም እዩ። ሰይጣን የስሕተካ የስሕተካ ኣብ መጨረሻ ኣነ ዶ ግበር ኢለካ ኢልካ ገዲፍካ ድኸይድ። ሰይጣን ርጉም እዩ። ዝበዝሑ እንድሕር ሪኢኹሞም እዞም ኣብ ሰይጣን ተምልኹ ማለት እዩ። ከምኡ እዮም ዝገብርዎ። ኣብ መጨረሻ ኣብቲ ገደል ይእትዎም እዩ ሰይጣን ድኸይድ። ስለዚ እቲ ኩሉ ግዜ ኣብዚ ንሕና ጸገም መጺእና ዘሎ ኣብዚ ዲያስፖራ እቲ ኩናት ኣብ ልዕሌና ተኣዊጁ ዘሎ እንታይ ዓይነት ምዃኑ ዘይምፍላጥ። ሓንጎልና በጽቢጾም ነንሕድሕድና ጣላሊሞም ኣቃቲሎም እዚ ድሓለፍናዮ ናይ ዳውንን ናይ ደገፍትን ተባሂሉ ነንሕድሕድና ክንደይ ግዜ ርኢናዮ። ሰላም ኮይኑ ሕጂሲ ዓድና ንኸደሉ ሰዓት ኣኺሉ እናበልና ኸዓ ካልእ ኣብዚ ዝሑል ኩናት ዘሎ ካልእ ኸዓ ክመጽእ እዩ። ስጋብ ብህይወት ዘለና ኩሉ ግዜ ተጻብኦ ኣሎ። ንተጻብኦ የለን ኢልካ ተጻብኦ ግን ይሕይለካ። ተጻብኦ ምሕያል ማለት ግን ሰብ ምቕታል ማለት ኣይኮነን። ጸላኢኻ ምፍላጥ፣ በየን ከም ትመጽእ ዘለኻ፣ እንታይ እዩ ዝመስል ጸላኢኻ፣ እንታይ እዩ ዝመስል ፈታዊኻ ምፍላጥ ግን ኣገዳስነት ኣለዎ። ወዲ ሰብ ክብርታቱ ኣብ ዕላምኡ ምጽናዕ እዩ፣ ካልእ ትርጉም ዘለዎ ኣይኮነን። ዕላምኡ ጽኑዕ ክኸውን ኣለዎ። መስመር ናቱ ከም ናይ መንገዲ ባቡር ሓዲድ ክኸውን ኣለዎ። ኣነ ኣነ እየ እንድሕር ኢላ ኣነ መበለየ ናተይ ባህርየ ትኽ ዝበለ ክኸውን ኣለዎ። ሰብ ክፈትወኒ፣ ሰብ ክጸልኣኒ፣ እታ ሓቀኛ ናተይ ገምጋም ክወስድ ኣለኒ። ይሕመቕ ይንፋዕ። ራእሲ መን እዩ? ራእሲ ክብሮ ድየ? ራእሲ ጅግና ድዩ? ራእሲ ንፉዕ ድዩ? ናተይ መዐቀኒ ኣለኒ፣ ብናይ መገዲ ናተይ እየ ዝኸይድ። ካልእ ሰብ መፂኡ ንሓንጎለይ ክሓፅቦ ኣይክእልን። ካልእ ሰብ መፂኡ ንዓይ ዝኾነ ነገር ክእትዎ ኣይክእልን። እዚ እንድሕር ዝእቱ ኮይኑ ሕጂ እንታይ እዩ? እቲ ንሕና ኣብ ልዕሌና ተኣዊጁ ዘሎ ኲናት ጥራይ ሳልሳይ ወራር ዘብቅዐ ዝመስሎ ሰብ ኣሎ። ኣብ ዝሑል ኲናት ኣብ ልዕሌና ክሳብ ሽዱሽተ ሸውዓተ ወራር ተኣዊጁ ኣሎ። ሁማን ትራፊኪን ሓደ ካብ ዝሑል ኲናት እዩ። ትራፊክን ስግረ ዶብ፣ ስግረ ዶብ ሓደ ካብቲ ዝሑል ኲናት ዝመፀት ኣዋጅ እዩ። ስሩ ጠቕሪሹ ክጠፍእ ኣለዎ ኢለ ሓደ ካብቶም ዝቃወም እየ። ኣውራጃነት ግን እንታይ ኣለዎ፣ ደገፍ ኣለዎ ንፅቡቕና እንተኾይኑ ኢሎም ዝዛረቡ ሶሻል ሚድያ እውን መራሕቲ ናይ ሶሻል ሚድያ እውን ኣለዉ። ኣይኮነን። ኣውራጃነት ካበይ እዩ ዝመፅእ ዕላምኡ ቅድም ፍለጦ። ሃገራውነት ደኣ በል እምበር ኣውራጃነት ሓደ ካብቲ ናይ መጋበርያ ናይ ፀላእትና ዝመፅእ እዩ። ምኽንያቱ ኣብዚ ዘለኽዎ ቀዳማይ ዓለም ኣውራጃነት ሰሚዐ ኣይፈልጥ፣ ሪኤ እውን ኣይፈልጥን። ሃይማኖት ሪኤ ኣይፈልጥ፣ ሰሚዐ እውን ኣይፈልጥን። ንሳቶም ግን ካብዚ ኮይዶም ኣብ ዓድና ኣውራጃ ምትእትታው ገብሩ፣ ሃይማኖት ምትእትታው ገብሩ። እቶም ጸዓዱ በላሕቲ እዮም። ብምንታይ ይነብሩ እንድሕልኩም ጸዓዱ ሰባት ዓያሾ ኣቃቲሎም እዮም ዝነብሩ። ሰባት ዓያሾ ኣባኢሶም እዮም ዝነብሩ። ከምኡ እንተዘይኮይኑ ሃብቲ ሊብያ ኣይኮኑን ዝበልዕዎ ዘለዉ። ሃብቲ ዒራቅ ዒራቃውያን ኣይኮኑን ዝበልዕዎ ዘለዉ። ሃብቲ ስርያ ስርያውያን ኣይኮኑን ዝበልዕዎ ዘለዉ። ሃብቲ ሶማል ሶማላውያን ኣይኮኑን ዝበልዕዎ ዘለዉ። እዚኦም ሓው ንሓው ኣቃቲሎም ብኣውራጃ፣ ሓው ንሓው ብሃይማኖት ኣታፋኒኖም ተጠቀምቲ ናይቲ ጸጋ ናይተን ኣህጉር ግን ንሳቶም ይኸዱ። ሰብ ርእሲ እዮም እዚኦም። ግን ደቂ ሰለስተ ስላሴ ከምዚ ከማና ሰባት እዮም። ደቂ ትሽዓተ ወርሒ እዮም ከዓ። ጻዕዳ ቆርበቶም ክኸውን ኣለዎ። ሓንጎልና ግን ንዓና ድንቁርና ኢሉ ዝዓደለና የለን። ባዕልና ደናቁር ክንከውን ግን ከምቲ ንሳቶም ዝገብርዎ ሓደ ጻዕዳ ፈታውየ ኢሉ እንድሕር ቀሪብኒ ልዕሊ ዝብዚ ዘሎ ኣነ ሓወይ ተዓወት ንበሎ ዋላ ካልእ ንበሎ ልዕሊኡ ግን ኣነ ከፍቅሮ ኣይግባእንን። ንሱ ናይ ገዛ ርእሱ ክብሪ ኣለዎ። ልዕሊኦም ግን ኣነ ኣይኮን። ንተዓወት ልዕሊኡ ክሰርዖ ዝኽእል ብሃገራውነት የብለይን። ተደልዩ ብጫ ኹን፣ ተደልዩ ጻዕዳ ኹን፣ ተደልዩ ቀላጥ ኹን፣ ተደልዩ ዓፋፍ ኹን፣ ንዓይ ልዕሊኡ ክሰርዖ ዝኽእል የብለይን። ንሱ እዩ ንዓይ መድሕነይ፣ ኣነ ኸ ንዑ መድሕኑ። እሱ ምኽንያቱ እቲ ዕትብቲ ናተይ ናተይ ናቱን ሓደ ኣካል ስለ ዝኾነ። ብዕትብትነት ብመንነት ዝኸብርን ዝሓስር። ስለዚ ታሪኽና ብምንታይ ተዓቂቡ? በቲ ዕትብቲ። ዕትብቲ ኤርትራዊት ኣደ ዝወለደት እዩ ንኤርትራ ኣድሒኑ። ጃፓናዊ ኣይኮነን፣ ካናዳዊ ኣይኮነን፣ ሶማላዊ ኣይኮነን፣ ኤርትራዊ እዩ። ስለዚ ንዓይ ሕነ ዝፈድየለይ ኤርትራዊ እዩ። ኣነ ንኤርትራዊ እንድሕር ቀቲለስ መን እዩ ንዓይ ክጠቕመኒ? ታዋይት ንዓይ ትሕግዘኒ? ታዋይት ንዓይ ቅተል ኢሉ ደደፋፍኣኒ? ኣብ ቤተክርስትያን ከምኡ እናተሰበኸ ቅሽሽቲ ከጣቕዑ ኣነ መስዋእቲ ክንከፍል ኣለና ኢሉ ሓደ ዓው ኢሉ ዝዛረብ እዩ። ናይ እንዳመን መስዋእቲ እያ? ቁድም እቲ ቤተክርስትያን እንታይ ማለት እዩ ንፈልጦ ዲና? ቤት ናይ ክርስትያን ቤት እግዚኣብሔር። ናብ ቤተ ክርስትያን ዝኸይድ ሰብ ንሰብ ክረክብ ኣይኮነን ዝኸይድ። ናብ ቤተ ክርስትያን ዝኸይድ ሰብ ንሰብ ከምልኽ ኢሉ ኣይኮነን ዝኸይድ። ናብ ዝኸይድ ሰብ ንሰብ ክልምን ኢሉ ኣይኮነን ዝኸይድ። ናብ ቤተ ክርስትያን ዝኸይድ ሰብ ልቡ ዘርስሖ፣ ልቡ ንእግዚኣብሔር ክሓጽበሉ ናብ እግዚኣብሔር እዩ ዝኸይድ። ንእግዚኣብሔር ክረክብ እምበር ንሰብ ክረክብ ኢሉ ንቤተክርስትያን ዝኸይድ ዘሎ ሰብ ዓሻ ጥራይ። ንእግዚኣብሔር ክረክብ ተኾይኑ ካብ ቤት እግዚኣብሔር ከኣ ተባእሱ ኣይበልን። ቤት እግዚኣብሔር ንዝተቐየመካ ቅረበል፣ ንዝበደለካ ሕድገታት ግበረሉ፣ ሕድገት ክሕደገልካ በደልካ እዩ ድብል። ኣብ ቤት እግዚኣብሔር ከምዚ ገይሩ ንቃተል ኢሉ ዝሰብኽ ግን ካህን ኢልኩም ትሓስቡ? ቤት እግዚኣብሔር ኣይኮነን ርኹስ ቃል ክትዛረብ፣ ንስኻ ኣብ ደገ ርኽሰት ቃል እንተዛረብካዮ ኣብኡ ኣብቲ ቤተ ክርስቲያን ኬድካ ኢኻ ክትሓጽቦ ዘለካ። ሕደገሎም ክሕደገልካ እዩ እግዚኣብሔር፣ ቃል እግዚኣብሔር እዩ። በደሎም ሕደገሎም በደልካ ክሕደገልካ። ኣበሶም ሕደገሎም ኣበስካ ክሕደገልካ። ቂምቶም ሕደገሎም ቂምታኻ ክሕደገልካ። ኩርያን በደልን ግደፍ እሞ ኩርያኻን በደልካን ክሕደገልካ። እዚ ቤት ክዳነይ ኣጽርየ ንሰባት ክረክብ ወይ ካብ ሰባት ከኣ ኣነ ራህዋ ክቕበል ኢለ ኣይኮንኩን ድኸይድ። ኣብዚ ቤት እዚ ከኣ ነዚ ክሓጽብ ደኣ ከይደ ንዓቐተል ንዓበሎ ንዓሸንቆቆ ኢለ ክዛረብ እንድሕር ኮይነ እዚ ሃይማኖታዊ ይኮነ። እዚ ገዛ እዚ ከም ሃይማኖት ኣይጥቀሙሉን እዮም ዘለዉ። ኣብቲ ውሽጢ ሃይማኖት ኣትዮም ግን ዘይሃይማኖታውያን ንሃይማኖት ኤርትራ ንምዕናው ኢሉ ዝተላእኸ ሰብ ጌርና ኣለና። ነዚ ዘይፈልጥ ካህን፣ ነዚ ዘይፈልጥ ተገልጋሊ እንተሎ ግን ዓሻ ጥራይ። ካህን ምስ እግዚኣብሔር እምበር ምስ ሰብ ክርከብ ወይ ክራኸብ ዋላ ሓንቲ ይብሉን ዓቕሚ። ፖለቲካ ንመንግስታዊ እምበር ንሃይማኖታዊ ኣይግባእን። ካህን ባንኩ ኣብ ሰማይ እምበር ኣብ ምድሪ ከቐምጥ ኢሉ ድሽቅጥ እንድሕር ካህን ኣይኮነን እዚ። ዓስቡ ኣብ ሰማይ ደኣ እምበር ዓስቡ ኣብ ምድሪ ኢሉ ዝኣምን ካህን የለን። ዝኣምን እንተሎ ዓሻ ጥራይ። ናይ ካህንነት ብግቡእ ኣይተማህሮን፣ ናይ ካህንነት ብግቡእ ኣይተረድኦን። ቆቢዕ ጥራይ እዩ ንርእሱ ሰቒሉሉ ዘሎ፣ መስቀል ጥራይ ሒዙሉ ዘሎ ንኢዱ። ካህን ባንከይ ኣብ ኣምላኽ እንተኢሉ ግን ምስ ኣምላኽ ዝራኸበሉ ሰዓታት ናቱ ኣለዎ። ካልእ ህይወት ናብራ ኣይምራሕ ማለት ዘይኮነ ግን ክበልዕ ክሰቲ ግቡእ ዋላ እንተኾነ ካብ ኣብ መሬት ባንኪ ክመልእ ጸደፍደፍ ክብል ኣብ ሰማይ ባንኪ ክመልእ ጸደፍደፍ ክብል እዚ እዩ እቲ መራሕ ሃይማኖት ዝበሃል። ስለዚ ወይ ናይ ሃይማኖት ወይ ናይ ፖለቲካ ምዃን ጽቡቕ እዩ። ኣብ ናይ ሃይማኖት ቤት ኮንካ ግን ፖለቲካ ምዝራብ ሕረድ ቅተል እዚ ኣይ ናይ ክርስትና ኣይ ናይ ምስልምና። ምናልባት ኣብ ምስልምና ዓሸሽ ኣለዉ። ሓደ መሲሕ እንተሓሪድካስ ክትጸድቕ ኢኻ ዝበሃል። ኣብቲ ቁርኣን ከምኡ ዝበሃል የለን። ከምኡ ዝበሃል እዩ፣ ሓሶት እዩ። ሰብ ቀቲልካ ክትጸድቕ ድብል የለን። ምናልባት ካልኦት ሰባት ዝጸሓፍዎ ከምዚ ናይ ካልእ ተወሳኺ እንተዘይኮይኑ ድርሰታት ሰብ ቅተል እሞ ክትጸድቕ ኢኻ ድብል። ከምዚ ዓይነት ሰባት ኣብ ምስልምና ኹን ኣብ ክርስትና ዝሰብኩ ግን ሃይማኖታውያን ዘይኮኑ፣ እዚኦም ሕሙማት ፖለቲካውያን ይበሃሉ። ንሕና ግን ኣበይና ንኸይድ ዘለና? መን እዩ ከምኡ ገይሩ ዘጸለና ዘሎ እንተኢልና፣ ሓንጎልና ናይ ካልኦት ሰባት ግዙኣት ገይርና የለን። ፈትየ ጓና እንድሕር ዘቃልል ኮይነ፣ ነቲ መሳርሕተይ ክሒደ ካልእ መሳርሕቲ ንሓንጎለይ እንድሕር ዘእትወሉ ኮይነ፣ ኣነ እየ ናበይ ገጸ እየ ዝኸይድ ዘለኹ ዘይፈልጥ። ኣብ እስራኤል ተጋጢሙ ዘሎ ኣሕዋትና ብጾትና ኸኣ ሕጂ እውን ኣይትጋገዩ። ደም ብደም ኣይድቅስን። ደም በውራጃነት እውን የለን፣ ሓሶት እዩ፣ ዝከፋፈል የለን። ከምዚ ሕጂ እውን ኣይትጋገዩ። እቲ ዝሞተ መንግስተ ሰማይ ዋርሶ ኢልና፣ ነቲ ዘሎ ሽግር ባዕልና ኢና ክንሓትሞ ዘለና። ነቲ ኣብ መንጎና ዝኣተወ ሰይጣን ባዕልና ኢና ክነዝሕሎ ዘለና። ናይ ቁርና ክንዝክር ተኾይንና ኸኣ ብናይ ደቂ ሰባት ሓንጎል ክንምላእ የብልና። ኣብ መንጎና ኣትዩ ንሓድነትናን ንፍቕርናን ዝጉስጉስ ደኣ እምበር ኣብ መንጎና ኣትዩ ነንሕድሕድና ደባልዕ እዚ ናይ ደገ ተልእኾ እዩ። ሰብ ጌርና ኣለና እዩ ዝበሃል። እዚ ሰብ ብሰቡ ንዓና ከጥፍእ ንዓና ከዋድእ ኣብ መንጎና ሰብ ጌርና ኣለና። ሓደ ዋርድያ እንድሕር ወፂኡሲ ናቲ ናቱ ዘይመስል ሰብ እንድሕር ገይሩስ ነቲ ሓላፊኡ እንታይ ክብሎ ኣሎ ድብሎ? ሰብ ጌርና ኣለና ይብሉ። እቲ ሰብ ከዓ እቲ ሓላፊ ብግቡእ ቀሪቡ ይሪኦ እሞ ናቱ ተኮይኑ ናቱ፣ ደይ ናቱ ተኮይኑ ከዓ ናቱ። ግን ንሕና ሰብ ጌርና ኣለና። ሰባት ከ እንታይ እዮም እንተኢልና፣ እዚኦም ንሓንጎልና ሓፂቦም ሓንጎልና እቶም ዝእትውልና፣ ንፍቕርና ደምሲሶም ፅልኢ ዘርኡልና ዘለዉ። ሓንጎልና ከዓ ኩሉ እንታይ ዝረአ ኣሎ? ፅልኢ ዝረአ ኣሎ። ፅልኢ ካበይ ዝመፅእ? ካብ ፀላኢ። ፍቕሪ ካበይ ዝመፅእ? ካብ ኣፍቃሪ ሓውኻ ወይ ሓብትኻ። ንሕና ኣብ 21 ክፍለ ዘመን ኣብ ዲያስፖራ ዘለና ከምዚ ኣካይዳ እዚ እንድሕር ንኸይድ ኣለና፣ እቲ ዲጂታላዊ ዝብል መርበብ ናይ ማሕበር ለማኖ ትግራይ ብግቡእ ሰርሕሉ ኣሎ ማለት እዩ። ብግቡእ ሰብ እንድሕር ትሰርሕሎም ዝሰምዕዎ ኣለዉ ማለት እዩ። ኢድካ ፅሪ፣ ልብኻ ፅሪ ካህን እንተኾንካ። ንህዝቢ ክተናቑት፣ ንህዝቢ ክተቃትል፣ እስኻ እውን ተሓታቲ ኢኻ እምበር ትሓቶ ይብልካ። ተሓታቲ ኢኻ። ዘድሕነካ ካህን የለ፣ ዘድሕነካ ኣውራጃ የለ፣ ዘድሕነካ ሰብ ሓይለ መንግስቲ የለ። ኣብቲ እከይ ትገብሮ ዘለኻ ተሓታቲ ብኣምላኽ፣ ተሓታቲ ብሰብ ብውልቅኻ እዩ። ውዒሉ ሓዲሩ በዓል ገበን፣ በዓል ሕማቕ ነገር ከዓ ክርከብ እዩ። ስለዚ ካብዚ ንጠንቀቕ። ካብዚ ኩሉ ሓንጎልና ብዝመፀ ሰብ ኣይንተሓፀብ። ፈንከለው ኣይንበል፣ ፈንከለው ኣይንበል። ንምንታይ ኢና ከምኡ ንኸውን ዘለና? ስለምንታይ እዩ ከምኡ ዝመፅእ ዘሎ? እዚ ደይ ንቕሓት እዩ። ንቕሓት ደርፊ ኣይኮነን። ንቕሓት እንታይ ማለት እዩ? ብደገ ንዝመፀካ ፈታዊ ተመሲሉ መን ምዃኑ እንድሕር ዘይትግምግም ኮንካ፣ ፈታዊተይን ሓብተይን ሓወይን ዝነበሩ ሰባት ክሒደ ካልኦት ሰባት ንሓንጎለይ እንድሕር ዘእትወሉ ኮይኑ፣ እዚ እዩ ነዚ ንባእሲ ዝዕድመና። ስለምንታይ ኢና ግን ሓንጎልና ብሓሰውትን መደናገርትን ንመልኦ ዘለና? ሓሰውትን መደናገርትን ንቕትለትና፣ ንጥፍኣትና፣ ንሓድነትና ንምብታን እንተዘይኮይኑ ካልእ ዋጋ የብሉን። ዋላ ካህን ከምኡ እንድሕር ኢልካ፣ እዚኦም እንድሕር ዝብለካ ኮይኑ ካህን ኣይኮንካን ብሎ። ሓቂ ፍቶ። ካህን ንፍቕሪ እዩ ድጉስጉስ። ካህን ንሰላም እዩ ድጉስጉስ። ካህን ዋላ ቅርባኻ፣ ዋላ ዘመድካ እንተኾይኑ፣ ዋላ ኣቦኻ ኣዴኻ እንተኾይኑ፣ ካህን እንድሕር ኣብ ካልእ ኣውራጃዊ፣ ካህን እንድሕር ኮይኑ ካህን ኣይኮነን። ደው ብሎ በሎ። ካህን ኣይኮነን እዚ መሰረቱ። ካህን ንኤርትራዊ ዝትረፍ ዋላ ንኢትዮጵያዊ መፂኡ ከሳልም፣ ዋላ ንመሓመድ ከሳልም መሰሉ እዩ። ከሳለም እየ፣ ኣብዚ ቤተ ክርስቲያን መፂኡ ክቆርብ ክሰግድ እየ ዝበለ ኣይከልእን እዩ። ምኽንያቱ እቲ ቤት ናቱ ኣይኮነን፣ ቤት እግዚኣብሄር እዩ። ንቤት እግዚኣብሄር ዝኽልክል ካህን ከዓ የለን። ኣብ ቤት እግዚኣብሄር ፖለቲካ ዝሰብኽ ከዓ ካህን የለን። ክዳንን መስቀልን ናይ እግዚኣብሄር ሒዙ ንፖለቲካ ዝጉስጉስ ካህን የለን። እንተሎ ካህን ኣይኮነን። ናይ ካህን ምስሊ ኣለዎ፣ ናይ ካህን ክዳን ኣለዎ፣ ናይ ካህን ቆቢዕን መስቀልን ኣለዎ፣ ግን ካህን ኣይኮነን። እቲ ናይ ኣምላኽ ንኣምላኽ እዩ፣ እቲ ናይ ቄሳር ከዓ ንቄሳር። ኩላህና ንሕና ምናልባት ናበይ ገጽና ኢና ንኸይድ ዘለና ስለ ዘይንፈልጥ እንተዘይኮይንና፣ ቤተ ክርስቲያን ንምንታይ ክትገብር ኢኻ ትኸይድ ዘለኻ? ካህን ኩን፣ ዲያቆን ኩን፣ ዓለም ኣብቲ ደገ ዝኣበስካዮ፣ ሰሙን ሙሉእ ዝኣበስካዮ፣ ንሰብ ዝሓሰኻዮ፣ ንሰብ ዝቐየምካዮ፣ ንሰብ ዝበደልካዮ፣ ወይ ዝሰረቅካዮ፣ ወይ ዝመንዘርካዮ እንተሎ ኢልካ ንእግዚኣብሔር ሕጸበለይ ክትብሎ ኢኻ ትኸይድ። ሕጸበለይ፣ እቕረበለለይ፣ በዲለ ኢኻ ክትብል ትኸይድ። ኣብ ቤተ ክርስቲያን ኮንካ መሊስካ በደል ምግዛእ ዝበሃል የለን። ኣብ ቤተ ክርስቲያን ናይ ባእስን መሊስካ ባእሲ ዝተባኢስካ ኣብ ደገስ መሽካ ኢኻ ክትባእስ። እንታይ ኣለካ ድኽይድ ናብኡ ደኣ? ዋላ ዲያቆን ኩን፣ ዋላ ካህን ኩን፣ መን ኣፍቂድልካ? እዚ ቤት ናትካ ኣይኮነን። ኣብ ገዛኻ ኣለካ፣ ሰበይትኻ ኣላትካ፣ ሓዳር ኣለካ፣ ናብራ ኣለካ፣ ኣብኡ ተደሊኻ ተቓተል። ኣብ ቤት እግዚኣብሔር መስቀልካን ምርኩስካን ክተዋጣውጥ ግን ኣይፍቀደካን። ስለምንታይ? ንዚ ቤት እዚ ናትካ ኣይኮነን። ዋላ እቶም ኣቕሽሽቲ ብኣውራጃን ብእኮሎ ግዛይን ትምህሩን ትውድቡን፣ እዚ እውን ስራሕኹም ኣይኮነን። ክትሕተትሉ ኢኹም። ብሰማይ ሕቶ ኣለኩም፣ ብምድሪ እውን ሕቶ። መዓስ ብዘየገድስ። መን ከይብለና፣ ወዲ መን ከይብለና፣ ከምዚ ዓሻ ገርሆስ ኣንዊሕኻ ተኣሰርካያ ዝተፈትሐት ኮይኑ ዝመስላ ከምኡ እዩ። በዳሊ ኩሉ ግዜ እቲ ዝዘርኦ እዩ ዝዓጽድ። ንምንታይ ሰላም ሰላም ክብለኩም ከለኹ ዝጥቀመሉ መእተዊ ኣለኒ። ሰላም ዝዘርእ ሰላም እዩ ዝዓጽድ። ተንኮልን ሽርሕን ጉርሕን ዝዓጽድ ግን እንታይ እዩ? እሾኽ እዩ ዝዘርእ፣ እሾኽ ከኣ እዩ ዝዓጽድ። እተን እሾኽ ተመሊሰን እየን ዝወግኦ። ኩላህና ኣብ ከምዚ ዓይነት ተዋፊሮም ዘለዉ ሰባት ንዕኦም ኣለሊና፣ ግን ንሕና ቅድም ቀዳድም ኣነ መን እየ ንብል። እዚኣ ጥራይ ኣነ ሓላፍነት። ኣነ መን እየ? ወዲ መን እየ? ኣነ ወድታ ጅግና ኤርትራዊት ኣደ፣ ወድታ ለባም፣ ወድታ ሓወይ ወዲ ሓወይ ኣሞይ ሓትነይ ትብል ኣደ፣ ወድቲ ኣቦ ሓወይ ወዲ ሓወይ ሓትነይ ትብል፣ ወድታ ሃገረይ ትብል ካብ ኮና፣ ደቂ እዚኦም ካብ ኮና፣ ንሕና እንታይ ንገብር ኣለና ግን ክንፈልጥ ኣዝዩ ኣገዳሲ ኮይኑ ይመስለኒ። ነዚ እንድሕር ዘይንፈልጥ ኮይንና ግን ናይ ብሓቂ እንታይ ኢና ንገብር ዘለና፣ ናበይ ገጽና ኢና ንኸይድ ዘለና ኣይንፈልጥን ኣለና። ግን ክንፈልጥ ኤርትራዊ ግዴታና እዩ። ኤርትራዊ ግዴታና እዩ። ነዚ እንድሕር ዘይንፈልጥ ኮይንና ግን ኣበይ ገጽና ንኸይድ፣ እንታይ ንኸውን ኣለና? ስለምንታይ ንሓንጎልና ብሓሰውትን መዳናገርትን ንመልኦ ዘለና ወይ ከዓ ንታለል ዘለና ኣብ ዝብል እዩ ዝመልሰና ማለት እዩ። ስለዚ መደብና መደብ ደቂ ሓደ ልቢ ኩላህና ካብ ሃገር መውፂና ዕላማና ኣንፈትና ደስሕት ሽግር ከጋጥመና ክእል እዩ። ባህርያት ከጋጥመና ክእል እዩ። ነዚ ባህርን ሽግርን ተፃዊርና ግን ንሕና መጀመርያ ኣብ ቤትና ደም ኣይንትከል፣ ኣብ ቤትና ፅልኢ ኣይንትከል። ቤትና ከዓ ብኣውራጃ ይመሓደርን እዩ። ቤትና ከዓ ኣውራጃ ይሕተተሉን እዩ። ውልቃዊ ህይወትና ክንመርሕ መፂና፣ ብውልቃዊ ህይወትና ከዓ ሓተትን ተሓተትን ናይ ገዛእ ርእስና ኢና። ክንሓትት ባዕልና ኢና፣ ክንሕተት ከዓ ባዕልና ኢና። ዝኾነ ኣውራጃ ዘለዉ መንዶ ከለዶ እዚኦም ከዓ ከቃትሉ ሰባት ሓለይቲ ተመሲሎም፣ ደገፍቲ ተመሲሎም ተልእኾ ናይ ማሕበር ለማኖ ትግራይ ከተግብሩ ዝተለኣኹ ሰባት እምበር ንሕና ኣብ መንጎ ኣሕዋትና ደባእስን ደቃትልን የብልናን። እዚ ደባእሰናን ደቃትለናን ዘሎ ግን ሓንጎልና በቶም ሓሰውትን መዳናገርትን ይታለል ስለ ዘሎ እሞ ካብዚኦም ሓሰውትን መዳናገርትን ንቆጠብ፣ ንንቃሕ፣ ንወደብ። ድሕሪ ውዳቤታትና ከዓ ሓያል ስነ ኣእምራዊ ኣቃውማ ንዕጠቕ እናበልኩ ናይ ሎሚ ምሸት በዚ ክዛዝመልኩም እየ። ናይ ሎሚ ምሸት ክዛዝማ ከለኹ ግን ነዚ ሓድነትና ገጥ ደብሎ ሓንቲ ብወናም ስነ ጥበባዊ ገጣማይ ኣወል ስዒድ ናይ መወዳእታ ገይረ ክጋብዘኩም እየ። ግን ስምዕዋ፣ ዋላ ሰሚዕኹማ ተኾንኩም መሊስኩም ስምዕዎ። እንታይ ዳ ኢና ንበኣስ ዘለና? መን እዩ ደባእሰና ዘሎ? ስለምንታይ እዩ? ኣብኡ ክንረኽቦ ኢና። መፅሓፍቲ ቃል ብቃል እንተሰሚዕናዮ፣ ቃል ብቃል እንተተርጒምናዮ እሞ ከምቲ ወትሩ ዝብሎ ኩሉ ግዜ ክብርን ሞገስን ነቶም ብዘይ ኣውራጃነት፣ ብዘይ ሃይማኖትነት፣ ብዘይ ዓሌትነት ንስለ ሃገርን ህዝብን ሞባእ ዝተኸፍሉ ጀጋኑ ሰማእታትና ስንኩላትና እውን ንዕኦም እውን ክብርን ሞሳን ሓበን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ እናበልኩ በዛ ግጥሚ እዚኣ ገይረ ክፋነወኩም እየ። ስምዕዋ ግን። ስምዕዋ ብጽሞና። ሕራይ ኣይረኣኽዎን ጸኒሐ። ምናልባት ኣገዳሲ ሓበሬታ መብራት ሃይለ ተመሓላልፍ ኣላ። ጽባሕ ዕለት ሓሙስ ማለት እዩ፣ እንተዘይተጋግየ ሓሙስ እዩ። ሓሙስ ሰዓት 9:30፣ ሰዓት 9:30 ኣብ ሎንደን ትርከቡ ሃገራውያን ኤርትራውያን ንብጻይና ንሓውና ጅግና ያዕቆብ ሳፖርት ንምግባር ድልዋት ዕጡቓት ክትኮኑ በዛ ኣጋጣሚ ብመደብና መደብ ደቂ ሓደ ልቢ እምሕጸነኩም። ሓሙስ ዕለት 12 ወርሒ 12 ሰዓት 9:30 ድልውነትና ከም ቀደምና፣ ምስታፍና ከም ቀደምና። ኣብቲ ዝገበርናዮ ፐቲሽን ኣዝዩ ዘመስግን፣ ኣዝዩ ዘሐጉስ እዩ። ድሕሪ መድረኽ እውን ግዜ እንተረኺብና ክንራኸብ ኢና። ንሓሙስ ግን ኩላህና ኣብ ለንደን ንቕመጥ ኣይንረስዕ እናበልኩ መልእኽተይ ብስም መደብ ናብኣ ናብታ ግጥሚ ክመልሰኩም እየ። ፖለቲካ መንፈስ ዘበራብር ውቁብ ምድረ ማና፣ ሳቡር ርእሰ ዓዲ ፍልፍል ሰለሙና፣ ምልኣት ዓይንን ልብን ጀራዲን ናይ ዊና፣ ስንሒት ዕላ መርዕድ ገንዘብ ናዋካና፣ ጠላዕ እምባ ሶይራ ምስ ጎራጉል ዓላ፣ ማይ ዓይኒ ሃዘሞ ለገው ጭዋ ጽልማ፣ ፍረ ኣባይ ዝሓሒ ዝጎነኽ በልማማ፣ ብሓደ ዝለዓል ሳቦያ ፈለማ። ኤርትራ ዝዓደይ ደንበላስ ቋዓይን፣ መበቆል ሃባን እንቃን ኣዱሊስን ዙላን፣ ዳህላክ ናኹራ ቡሬ ባዳን ዓሰብን፣ ትንግርታ ወዓለም ዓለም ባሕርን ሉልን። ነፋሲት እምባትካላ ደጎሊ ምስ ባጽዕ፣ ደይብ ንጋሕ ተላይ ደንጎሎ ምስ ግንዳዕ፣ ሰማያዊ ስፍራ መዐንደሪ ኹባዕ፣ ኣፍ ልቢ ኸበሳ ስሑል ኣየር ስሩዕ፣ ብሓጋዝ ወሪድካ ዓደር ደመንሱራ፣ ተሰነይ ዓሊ ግድር ክሳብ ዶብ ሕሞራ፣ ጎልጎል ባርካ ዓረዳይብ ሰጣሕ ሩባ ዛራ፣ ኣፍዓበት ምስ ናቕፋ ክሳብ ዶብ ቃሮራ፣ ማርሳ ተኽላይ ጉልቡብ ማዕሚደ ዛህራ፣ ቀብሪ ወኣት ኣልጌን ገረግር ኣስመራ፣ ዓራብ ምስ ሓሊበት ናይ ጀጋኑ ስፍራ። ሰንሒት ዒላ በርዕድ ማከላ ሶኦርቶላ፣ ምጭውቲ ክረን ጻዕዳ ባርካት ሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ንጠምት ንደቡብ ገበው እምባ ሶይራ፣ ለምለም ዓሚቕ መሬት ጎላጉል ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቱ ህድሞ። ከምዚ እያ ሃገረይ ምድረ ለማልሞ። ተራ ናብራ ቤት ሰላም ቤት ጸሎት፣ ተራ ናብራ ቤት ዱዓ ቤት ሰላት፣ መውደቓይ ሓለን ወደባት፣ ዓሻኽራ ኣቦታት፣ ነጋውሳ ኣዴታት። ነዚ ቤት ትካቦ ተሓሪምኩም ተጸይንኩም ኢሎም ሃቡ ዘይበልናዮም ዝኹርዩ መጺኦም። ጠፈር እንተኾለሉ ደበና ረጊጾም ኣብ ቀጽሪ ባጅጎ ዝበጽሑ ዝመስሎም መፍለቕ ክነስና መበቆል ኩሉ ጅር ከም ደርሆ ብጻሕሊ ዓጽምና ክቁጸር እፈርዱና ኣለዉ ጸንታ ክንበሃል መኸተምታ ዓለም ብኣና ክጅምር ፍረና ከብቅዕ ከም ዘርኢ ዳይኖሶር። ንቡር ክፈናጽግ ዘንቃዕረረ ሓሳብ ጸሓይን መሬትን ኣባና ምጾታት ዝዓሰብዎ ብሓዊ ክንልብለብ ጸሪና ወጺእና ወርቂ ኮይንና ኣብ ግሎብ። ቅድም ወፍርን ቂሎን ዝመት በብእመት እኽሊ እናተኾብካ ውሰደሎም ግራት ሜልኦም ቀይሮም ብለመም ምቑርማም ዓሳ ሂብካ ውሰደሎም ባሕሮም። ዝለኣኽዎ እዳው ደሃዩ ምስ ጠፍኦም ንብዓትና ዓቐብ ግልብጥሽ ኣልቂሶም። ምንዝርና ሓሳብ ሓባቢልካ መንጭት ሃገር ኣቃጥልና ርብዒ ጺርካ ፍለዮም ዓሌት በብዓሌት ሸብሸባ ውራዮም ዳስ ሓውያ ምስ ኮነት ጥበቦም ቀይሮም ሓጓዝ ውሰደሎም መሪጽካ ብዓይነት። ብጸባን ርኳንን ሃገር ክምጅልሑ ደምና ክጅልሑ ሰብና ቆሪሶም ወርቂ ክምስሑ ድራር ከም ሻሙ እናብስዑ ክጸንሑ ዝጓዝሙ ክቁርጥሙ ልኢኾም ዝነብሑ እምባ ሓጺን ኮይናዮም እንው እናስሑ። ሓቢርና ንርገጾም ሕኸኸ ንኽሓት ጂኦግራፍ ዘይፈልጦ ትምዩን ፖለቲካ ንስኻ ሰናዓዮ ማሕተም ክንገብረልካ ክላሽን ይዓጥቆም ነፈርቲ እነዋልካ ተዓሚትካ ከድም ኔብሉ ክብረትካ። ስጋይ ስጋኻ ኢሎም ዘንጊዖሞ ዘመን ኣይሂ እሳት እናዘነበ ኤርትራዊ ከም ዘይደንን ህድሞ ጨዋ ድኻ ናጤባ እናዝረቐ ተመስገን ጉልባቡ ጨርቁ እናዓረቐ ከብዱ እናቐጽዐ ዕላማ ዘርቀቐ ነጎዳ ዘለሊ ምብረቕ እንተበረቐ ኣበደን ኢልዎም ኣብ ሓዊ እናሰሓቐ። ድፍእ ቅንዕ እናበለ ክሓርስ ክሓፍስ ዝናብ እንተጠለመ ብረሃጹ ዘተርክስ ፈጣሪ መስጊኑ ልዋሙ ክድቅስ ኣልደመልዲ ምስ በቆለ ባንዴራ ዘባኽስ ገመል ነብሪ ኮይኑ ክብረቱ ከውሕስ። ስቋቕ ትማሊ ሕሱር ፖለቲካ ኣፍላ ከሎ በሊ ኮነ ድማ ሎሚ ብኣፍ ኮይኑ ረጽሚ ቃላት ኮይኑ ትልሚ ብታብሌት ድርድር ብራና ሓቢእካ ይደጋገም ኣሎ ምህሙን ፖለቲካ። ኣምባሂቕካ ኣብሉኻ ወላ እንተጎሳዕኻ ካብ ዝናብ ተፈጥሮ ሕሳብ ከኽፍሉኻ። ብጸልማት ተሲኦም ኳሕኲሖም ማዕጾኻ ናይ ጸሓይ ብርሃን ዋጋ ይሓቱኻ። ቀታል ሓሳብ ወኒኖም ፈጣሪና ይብሉኻ ሰይጣን ዝዋሕሶም ቢልዮና። ፈልስና ክንበካ ኣሕመድካ ኣዳቕሎ ተደቢርካ ሕረስ ደው ናባይ ኣብሎ ዘርእኻ ምስ ድኹዐይ ኣተኣኻኽሎ ዓውድኻ ናባና ርፍራፍና ተዓንገሎ ከምኦም መሲልናዮም ከምቶም ስንቆም ብህሎ እንተ ንሕና ግና ድሕሪ ውዕሎ ኢና ንንጎድጉዶ ኣውሎ። ርስትና ብስ ርስትና ሃገረይ መሬት መስዋእትነት መልክዓ ኣይቅየርን እዩ ብመጎት ኢንተርነት። ግልብጥ ግልብጥ እንተበሉ ከም መበቆት ሰፍኢ ካብ ጥንቲ ንጹር እዩ ዘይዳቕል ዘርኢ። እናኹዕዮም ብናይ ኣሽሓት ማንካ እናኽዝሕሎም ብናይ ኣግዓዚ ቋንቋ ተዓሲብካ ጽገብ ሕልናኻ ቀቢርካ ኣይልውጦን ኢነ እንዳና እንዳ ሳሕል ባርካ። ሓሲእኩም ኣለኹም እንኩም ካብ ባሕርና ትዘርእና ክንጸውር ትብጻሕኩም በሉና። ባንዴራና ክትውቀጦ ተንኮል ክንሕንና ግርም ላመድ ጥበብ ናይ ወድና ብግእዝ እናጸሓፍናስ ግእዝ ክምህሩና ማእስያ ንጽፍሎም ወራዶ መርዓና። ዕጭ ዕጭ ኣታ ስቦ ሌጋ ስቦ ኢሎም ባህሊ ክኽዕውልና ብፍሽኽታ እንደበላን ዝቕበላ የለዋን ደቅና ኣቴን ናብ ውሽጥና ኣኽሊለን ደፊአን ኒሰን ኣብ ልብና ከም ስላሴን ሓደ ይኾና ሰለስተ ይኾና ንሰኔን ሓፍትና ኺዳንና ባዕለን ኣዴታትና። ዘመተ ዓድን ኣደን የለን ብሰብኣይ ቅብጥር ስሪኡ ቀዲዱ ብሽፎን ዝነጥር ማይ ረጊጹ ማይ ክልምን ናብ ርሻን ዘንቃዕርር ከውሕየን ዘንትዓ ተኽደን ታሕሪር ዕጥቂ ኣውላይ ተውላይ ዓፍራ ኣቀባቢሉ ዝዕንቀር ሃዳናይ ፋረመት ከልቀቲሉ ክስየም ሓኔታይ መርበባት ብሬኑ ውሹብ ተቓላሳይ ፀሓይ ንኾን እኩል ዝትኩስ ናብ ሰማይ ንሱ ይኮነን ወዲ ደቅናይን ሰብኣይ ተባዕታይ እናጥበዋ ዝቕልሳ ተስታይ። ሃገረይ ምባል ገበን እንተኾይኑ ገበን ዕፉን ብሽፍኑ ተርጓዕጓዒ ህጢሙ ዝተላሕ መሽዳ ናብ ስብራ ኢሉ ጎይን ከይዛዘምና ኹዳ ንፋስ እንተጠለመ ብዓውደ መኼዳ ኡፍ ኢልና ንምስእ ኤርትራዊት ኣደ ከምኡ እያ ወሊዳ። ገጽ ሓደ ክነስና ቀለም ዝኻስሱ ገበር ክገብሩና ሓደነት ከፍልቑ ሓደ ኢሎም ሕብርና ብመኾስ ምዕራብ ቀለም ከብዕጡልና ንሕበር ይብሉ ኣለዉ ከመጅሉ። ቤት ጭዋ ሓረስታይ ታተ ዘይጀመረ ድኑስ እናበልዎ ምራቖም ከየንቀጹ ቃሎም ዝጠውይዎ ብዑደት ጫፍ ሽመል ኣርኪቡልና ኣብልዎ መን እዮም ከይዘከሮም ዝክር ዝኸርምዎ ኣብኡ መጽዎ። ቆርበቱ ዘይቁንጦ ከም ድርዒ ጎብዬ ዕድመ ንእስነቱ ንሪም ዝወፈየ፣ ዕጣን ዘየቐብል ዘጉርዕ እንተረኣየ፣ ሃዲኡ ዝስጉም ኣይሂ ቃል እናጸሓየ፣ ከመይ ኢሉ ክገርሞ ናጽላ እንተጎየየ። ክውሕዱ ክበዝሑ እቶም ዝጽየኑ፣ ሃገር በቕራች ኢሎም ይሁዳ ካብ ኮኑ፣ ከም ኩብኩብታ ኣንበጣ ንኸርሶም ዝዛውኑ፣ ግዜ ኣለዎ ምዕራፍ ይናሰሱ ኾኑ። ምሁር ተባሂሉ ዝዋውዕ እተገዝመ ሽንጉል ስነ ሓሳብ፣ ስነ ታሪኽ ክዓጻጽድ ሴፍ ባዕዲ ዘለዓለ፣ መሬቱ ክሸይጥ ዕርቡን ተቐበለ፣ ኣብ ድላዩ ክዓጽፋ፣ ኣብ ድላዩ ክንጽፋ እናጠቕለለ። መሬት ከም ድርባድር ቀዲዱ ክልግብ፣ ብናይ ቃላት መርፍእ ከግፍሕ ከጽብብ፣ ፍላይ ማንታ ኺሉ ምስ ወጮ ክላቕብ፣ ኣብ ሲኦል ይሓንቅቕ በቲ ምዕራብ ይዕረብ። ታዩኸ ከም ዳሕዳሕ ክንድዚ ክንጭራዕ፣ ናበይ ናበይ ዩኸ ምስ ንፋስ ጸፋዕፋዕ፣ ኣብ ደንበ እንዳማትካ ናይ ውሽጥኻ ምጥራዕ። ውጥዋጥ ስላዕ፣ ኣውያት ብኸበሮ ጥልመት ተካል ስማዕ። ስቕታ እንተመረጽና፣ ኣብ ኲናት ናይ ቃላት ድኹማት ክብሉና፣ ዓለባ ሳሬት መኣስ ገይሩ ኣፍና፣ ቃልና እንተዝቑነን ቃሎም መደርመምና። ቃላት ካብ ምምሻጥ ግን ውዕሎ እዩ ቋንቋና፣ ስለ ዓይነ ብርኪ ትብልን ብርዕና። እታ ዕላማ ሽማ ብፊደል እንተኾይና፣ ኣንጻራ ንነቅሕ ንውደብ ባዕልና፣ ግፋ እንተኢሉ ንዓጥቕ ኣንጊህና፣ ርስቲ ከነልምዕ ትንፋስ ዝሃቡና፣ ማሕላ ይጣል ማይ ክንብሎም ወረ ኸመይ ዲና? ሓመድ መቓብሩ፣ ግርማኡ ሃገሩ፣ ግምጅኡ ሃገሩ፣ ከም ዘርኢ ነፋሒቶ ዘይቀያይር ሕብሩ፣ ኣብ ዓዲ ሰፊሩ፣ ኣብ ስደት ሓዲሩ፣ ምስ ማይ ቀይሕ ባሕሪ ዝተዋህደ ስሩ፣ ንሱ እዩ ኤርትራዊ፣ ኤርትራ እዩ መዝሙሩ። እናረኣየ ከሎ ዓይኑ ብኽፉቱ፣ ንገሩኒ ዝብል ምብራህ ምጽልማቱ፣ ልፍንቲ ባንዴራ ዘምጽእ ጎቲቱ፣ ቤት ጭዋ ጠሊሙ ብርጅዋ ዘእቱ፣ ይቋጽር ልሕቲቱ። ህይወት ከያዲት እያ ጽባሕ ዘይትድገም፣ ንናይ ግዜ እሞ ንሓውኻ ምጥላም፣ መትከል ካብ ተዳቕል ምስ ሕብራዊት ዓለም፣ ሃፍቲ ኺኖ ሓጹር ድኽነት ምስ ሰላም። ሕጣእ ጽደቐሉ ተቐበል እምነትና፣ ገጽና ክንርእየሉ ዓይንና፣ ትልዋ ሓንፈጽ ታሪኽ ምሪቕካ እትወና፣ መርበብ ዘንበጥበጡ ሓቢኦም ብራና፣ ውሻል ከእትውልና ልብና ጨዲዶም፣ መዝሙር ክደርሱልና መስመር ደም ቆጺሮም፣ ህይወት ብዘይ ክብረት ምንባር ንቐልዓለም፣ ዕምሪ ትድገም። ብግዜ ዝፍጠር ናይ ሓሳብ ፍልልይ፣ ኣደ ንተኣልዮ ኢላ ወደይ ጓለይ፣ ጤረር ከእትውሉ ኣባይ ወዲ ኣባይ፣ ላቒባ ምዑት ሃገር ከም ዛንጡይ መዓንጡይ። ጽልኢ ኣሕዋት የብልናን፣ ቃል ሓፋሽ እዚ ዘይወድቕ ባይታ፣ ሓሻእ ንፋሕ ብትን ጠላዕ ኣቤቱታ፣ ኣይቀያይርን እዩ መትከልና ፋብሪካ፣ ዓወት ንሓፋሽ ናትና ነቓጽ ፖለቲካ። ዓወት ንሓፋሽ!